رتي موتتا شغوطة فيها تواليت عزيزة عزيزة يا عزيزة سلام تخطاتت نايز channel كما يتخونوا تصبوك تكونوا ناي وطر تمليتنايو مجمريا يوناس مايناس اب channel زوردا فليت سراحينا نرزلنا اب إيرترا مخفت زرباناتي ناي حدنت إيرترا يعني كبرتات إيرترا فلو يسرح زقبورو فلو يشلمات تزهلو كندي دسم بالني مخنياتو قال سبات نزا حدنت زبي إيرترا لعل خالوت كسرحولو لعل خالوت بفترة ونت كالي وخنر خلنا ناي بحق نخرع يوناس مايناس دما حدا كاباتوميو سلازي فليت شلماتنا إن حدنا تيرترا زدنفعو نزبل انتو زهلو انتاين بولكم من كم روحكم سكابت كومين سكشن تقصوا لي زادر في اي تقرد يعني من عمر دي ايدون يفلتني يجن زين ولدو دك انا دما بصبغ من قدينا تهدر في ريفرش كيروما I think it's creativity نتحد الناس غير كبا افكار ما تسنغر هيكون it has to be worked on ليتم معلتن تشرحوا له ናይ ብሓቂ ድማ ደስ ዝብለካ በዚ መደብ ካፍቶ ከለኹ ደስ ይብለኒ ስለዚ ኒዮናስ ማይናስን ንኩሎም ኣብዛ ስራሕ ተሳተፉን መርቁልና ነቲ ስነ ጥበበኛ እውን መርቁልና ርእይቶኹም ሃብዎም ኣብ ዮናስ ማይናስ ቻነል ኬትኩም ድማ ሰፖርት ግበርዎም እናበልኩ መደበይ ካብ ፕሮግራመይ ኣውፃ ቢራትን እያ ጀሚረ ዘለኹ ናይ ሎማ ኣርእስቲ ካብ ካልእ ግዜ ፍልይ ዝበለ ብዘይኮነ ግን ብርትዕ ዝበለ ኣርእስቲ ኢና ክንርኢ ክንፍትን ብብዙሕ መንገዲ ሓደሽቲ ፍፃሜታት ንርኢ ስለ ዘለና ናብኡ ኣተኪርና ክንርኢ ክንፍትን ኢና መቸም ተፃቦታት ብየማንን ፀጋምን እዩ ዘሎ ዓለምና ናበይ ገፃ ትኸይ ዘላ ኣብ ዞባና ድማ እንታይ ዓይነት ወጥሪ ይመፅእ ኣሎ እንታይ ዓይነት ፈተናታት ኣሎ ኩሉ ክንሪኦ ክንፍትን ኢና ላይክ ምግባር ሼር ምግባር ድማ ከይበልናኩም ትገብሩ ካብ ልቢ ነመስግነኩም ሕጂ መጀመርያ በዚ ዝዓበየ ኣጀንዳ ዘሎ ንጀምር News on the tensions between Canada and the United States. U.S. President Donald Trump has abruptly reversed course on a new trade relationship between Canada and China. Trump had previously supported the recently signed deal, but now he's making fresh tariff threats over that very agreement. Linda is back with more on this. This morning, President Trump is threatening Canada with tariffs if the country makes a deal with China. Now, as Canada appears to oppose the U.S. acquisition of Greenland, Trump wrote this on Truth Social. If Governor Carney, notice he said governor there, thinks كم تريود لهم زيز الرزلو كنتات أبز حالة في فيديوهات ناتي بفلاي أبز فيديوز قبل الله زلوه كل التسلسل قدمية على تران 4 سلسلة أبز قبل الله زنبركو أمونكو كندا أمريكان حماق من قدي حماق من أساطير له دونالد ترامب من البات ناب كندا فولو أتوكيرو متقعد قبر خليل جمي تنيره تجمد ما كابتن ريون سمعون زنبرناي فلو يجمد هيكونن درو كم زبالنا يا دما here we go again بلوزي دونالد ترامب تمليسو ني كندا نمدفع برتع زخونه تهديد جميرو لمالتي نا جرينلاند غلغله مدقاقس غيرو بمولو حيلو ناب كندا تمليسو له كندا انت يبلالو مجمريا كجمر كله غفرنر كارني الولو برايم مينستر مارك كارني كلوز غبا غفرنر مالت ناي كاليفورنيا كون خل ناي نيويورك كون خل ناي I don't know ناي تكساس كون خل ناي ستيتس ناي امريكا يو كم حدا ستيت ناي ستيت مراحي غير يزرق حزلو زي ابزبنا دونالد ترامب سلو زخون نمبر ناي بحكي اتزرع على درجه دبلوماسياوي نعقاتيو حدا مرحنا هذا هاجر نابنت ابير ترانزل مراحي بريزنت نهاجر إيرترا أما حداري نإيرترا إلو كروك خلا حدا هاجر انتهي سمعك ويون كم جي نبي حق كبيريزي كم زع عينت قانقا نابكينات كتكي ويون نابكال كتكي تجمير كات رايتو تقامل كالاتي مخنياتو كأنه كينات زمت مدف فارس لزلو أبجي السلام تقامل زربا يكون بزغنة مجمريا بتي تايب له
حلاي خويني دمت thinks he's going to make Canada a drop of port for China to send goods and products into the United States. He's sorely mistaken. China will eat Canada alive, completely devour it, including the destruction of their business, social fabric, and general way of life. The Canadian أمانة حليل لومي دونالد ترامب زارب زلو. نهزبخ زي حلقة أيس بحالو ناي نهزبهم نزا فيديو بتقبر الله زلوه نحد حكيم ناي أمريكا وصعد أمريكا وابصرجيا ثلاثة ديام ثلاثة جزء بشقوت حريمهم قتيلهم ملو مبل كندي جزء يومكم زقبر زلو هاجرو بهم لسنسن بخالن تبع عزل هاجر قديفو زعا كندا يزارب زلو زعا كندا غي لولاويت هاجر أمريكا بتتقاقامي مبل 50 حدا نسيت كنقبركم هنا بنقدي غيرنا خنا أسركم هنا بتعريف غيرنا خنا أسركم هنا اللي دحر مفررهم بار نسخاتكم مسانا خسر حسلا زي دلو كالوت مسارة تخندلين هيلهم نشاينا غيرهم نقدي ديل كقبرهم جمروا كي تخدنا بدما كابز خف دندنا يلا برايم مينستر ناي كندا مارك كارني أبناي دافوس وعلى نزي أتريري تزاريبل زوم عبيت حالتات economic integration يلون قال لهم لنا خلو نربحهم بوغيرهم كأسرنا كقطقطنا نسلز دليو نخموني تكمليهم بمبال عبك كسي سينيرو أتبدأ حرما جارجان دونالد ترامب زنقرأ زم مخروز ولا دم نجيرهم ملو كندا أنت تدلل إزاي دم أنا أمريكا تقند وتكاتي كوني لهم سلزين كندا أفراريكا تزجرم دم أسلم تاني كندا هم زي فرار هالو أبزن زم أتأذى معلتات ناي UK ناي يونايتد كينغدم برايم مينستر ني تشاينا خيدي لك كم زي ناي كندا خجبر سلزي هذا بحده عدو حدث بهالزربا زلو أمريكا نمشارق دونالد ترامب بتعرفين بقلال لبهم سطفالهم مزك سرح يكلني بس أمريكا مسرح ترقم يبلون بمبال نافتك أن ما كنا قنتي لهم زقص أروى تشاينا ناخذوا تشاينا دما نكو عبد حمز أخهم تفيزنا برا ولاد تفيزنا برا أبزي واصو زهوتزنا برا هجر مرحبا بزع أنصارنا سريحكم يوم جن أين حزلكم لنا مغنياتو من يقدركم كم زلو سلون رؤية زلنا حدا دنداني أيا سلو زلكم أنصار ربحهم تخدي قبركم على نابلت صبغ ديل اسم ساهم زقبرو تقبروا ملا سلازي دونالد ترامب استراتيجية بلو أرهق وقت متى كلني سمعتاوي نايقول على بحر اللو نزيم كلنا دمير كادما لوميا فراره توم حجرات دما مبار نحرم سانا خسر زي دل خوين كان هبكال كيدنا خسر هنا مزول وكي تخدو كابز خفي نجر كلني مزول زلو سلازي كندا أمم قرارات يوم كم زلوين عن رزلنا الكنداويان دما تشاينا خد بلعكم تمصالا بتطوكم كنت بلعكم يا كنت منجتكم يا بلا مالا نو كندا خطر بحم يا يفل تشاينا كتر بحم يا ندادناتهم كنت جزايا مخايم بحسور كتمصالهم يا نت كانوا لويلز بحالناتهم نحرشا عساتاتناتهم كنت جزايا سلازي وين كوبريشن يخجبر لكاس نقد زبحالنا أمريكا تقند زفرهان السيو ناي نقد حجر تبحالنا يراق أدم نقاديت كلا أقعد كتفرغ على لومي يبلان إندستري ناتا بباسي بحيلي بزمتاد وسد مبر توداديرو كعواد زخل هيكون أنصار تشاينا دم بفلوي سلازي كندا كبال عكم يزبلهم زلو كندا كابزيا بو قد ايزيانا بي كوديوم نعطاتهم اسكن اسمعيهم كندا ميديا We know so far. Well, we know it now appears certain, coming out of the Prime Minister's trade trip to China and that widely well-received speech in Davos at the World Economic Forum, that President Trump has Canada in his crosshairs, posting this on social media. If Governor Carney is sorely coming on Chinese electric for China. And here's what Trump initially said when he was asked for reaction to that deal. Canada and China, I've just signed trade deals between the two partners. Well, that's okay. That's what he should be doing. I mean, it's a good thing. كندا تشاينا تريد ديلس مزقبرو قطع برايم مينستر ناي كندا بتشاينا خلو نزا انترفيو زي غيرهم له انتهي لهم ناي كندا تشاينا ناي نقد ديل غيرهم له كميتري لهم مسي اي تردون انا انتهي له بري مسبلكو اي تردون على زاربه زليله اي تردون سلمتايكم يله مغنياتو امريكا بعليها تقبر زلا بعليها حدا غازا اتواصل له زمال الدما كندا كتجدد على زي كونسي أكايد وقير اللون كندا كفرار هاي بلون أنا هات كندا لفرج الله نداد اللوا عتدنا يا غازا اللوا سفيح مريت اللوا نحرشا زغون عسى اللوا قال له زخونو نشاينا زي اليوم يوم مش شاينا كنو دخول يوم سلازي زلوت هديدن فخران أمو داتا كحاسيو يندحر كندا نربحون كسر حجم يرميلنا لك عدما نجيرو مو تسأل على غازي نا أمريكا تفقت مع الخيخاتهم تقول أنت قد قبرت خان فنزويلا بحيل الوقت قبرت أن هيك كندا ناب تشاينا تخيد الله قال لهم سلازي كندا بقلت كفرارهم جميرو كندا أنت ملي ساكتب ليهم كندا برايم مينستر قرب بالحزب على 7 يو لهم Under threat from abroad,
Canadians have made a choice to focus on what we can control. You are choosing to put your hard-earned dollars behind Canadian businesses and Canadian workers. እንታይ ይብላ ኣሎ ማርክ ካርኒ ድማ ኣሜሪካ ዶናልድ ትራምፕ ዓብይ ምፍርራህን መጠንቀቕታን ኣብ ልዕልና ውጅ ኣሎ ንሕና ግን ሓንቲ ጥራይ ተዋፅኣና ኢሉ እሳ ድማ ካናዳውያን ህዝቢ ካናዳ ናይ ካናዳ ንብረት ግዝኡ ናይ ካናዳ ካምፓኒ ዘፍረየቶ ወላ ክቡር እንተኾነ ወላ ገለ እንተኾነ ሃገርኩም ክትልወልኩም ልውላውነትኩም ዘድልየኩም ናጽነትኩም ዘድልየኩም እንድሕር ኮይኑ ንከማኹም ካናዳዊ ትካል ደግፉ እዩ ዝብል ዘሎ እዚ እጂ ናይ ዝሑል ኩናት ወይ ናይ ኩናት ቋንቋ እዩ ተኻል ንግዲ ግደፍዎ እዩ ካብ ኣሜሪካ ዝመጽእ ንብረት ኣይትግዝኡ ንኣሜሪካ ብጠያይት ክንዋጋእ ኣይንኽእል ኢና ስለዚ 100% ታሪፍ ክገብሩ እዮም ገለ እዚ ክንቋፀሮ ይንኽእል ኢና እንታይ ግን ክንቋፀር ንኽእል ነፍሲ ወከፍ ካናዳዊ ዜጋ ናይ ካናዳ ንብረት ይግዛእ ናይ ኣሜሪካ ይትግዝኡ እዩ ካብ ቻይና ዳ ንግዲ ትሬድ ክገብር ይፍትን ኣሎ እንዲሁ ስለዚ እቲ ካብ ካናዳ ድመጽእ ካብ ቻይና ክመጽእ ዝመጽእ ንብረት ኣብ ካናዳ ይብሎምን ስለዚ ተወዳዳሪ ስለዘይብሉ ንዑ ክገዝዎ ክእሉ እዮም እቲ ካብ ኣሜሪካ ዝመጽእ ዊስኪ ድዩ እቲ ካብ ኣሜሪካ ዝመጽእ ዝኾነ ነገር ድዩ ካናዳ ባዕላውን ተፍርያ እያ ስለዚ ናይ ካናዳ ብራንድስ ግዝኡ እዚ ኸ ናይ ንግዲ ኩናት እዩ ንባዕሉ እዚ ቦይኮት እዩ ዝበሃል እዚ ናይ ኣሜሪካ ንብረት ቦይኮት ግበርዎ እዚ ድማ ከምዚ ኢልካ ብግልፂ ቦይኮት ወይ ከዓ ኣግድዎ እቲ ንብረት ኢልካ ይትዛረብኒ ኢኻ ግን ናትና ንብረት ግዝኡ ክትብል ከለኻ እዚ የስ ኣከራኸሪ ክኸውን ይኽእል ንግዲ ትፃበእ ኣለኻ እዩ ዝበሃል ግን ካናዳውያን ኣስተውዒሎም ናቶም ክገዝኡ ተጀሚሮም ንኣሜሪካ ነተን ካምፓኒታት ናይ ኣሜሪካ ቀንዲ ክሃስይዎን እዮም ስለዚ ካምፓኒታት ናይ ኣሜሪካ ድማ ኣብ ካልእ ዓለም ተወዳደርቲ ይኮናን ብፍላይ ብጀካ እቲ ናይ ቴክኖሎጂ ሴክተር ናቶም እቲ ካልእ ማኒፋክቸሪንግ ናቶም ኣብ ካናዳ ኣብቲ ጥቆም ትደይ ኮይኑ ኣብ ኤሮፓ ይኹን ኣብ ቻይና ከይዱ ኣብ ኤስያ ኣብ ኣፍሪካ ተወዳዳሪ ይኮነ ናይ ቻይና ወይ ናይ ኤስያውያን ንብረት እዩ ናይ ጃፓን እዩ ቀንዲ ዕዳጋታት ናይ ኣፍሪካ ናይ ኤስያን ዝቆፃፀሩ ስለዚ ነቲ ከባቢኦም ዘሎ ኣብኡ ገለገለ በቲ ንግድን ገለን ዝረብሑ ዝነበሩ ንዓንተ ካናዳውያን ናትና ጥራይና ንገዝእ እንድሕር ኢሎም ተን ካምፓኒታት ናይ ኣሜሪካ መሊሰን ክኸስራየን እዚ ድማ ንኣሜሪካ መሊሳ ናብ ውሽጣ ከም ትጭበጥ ክገብራ እዩ ብርግፅ እዚ ስጉምቲ እዚ ተቐዳመይቲ ስጉምቲ ክገብርዋ ዝኽእሉ እዮም ስለዚ ካብ ውሽጢ ዓድና ዝፈሪ ዘሎ ንብረት ንግዛእ ካናዳውያን ፅዒሮም ዘውፅዎ ዘሎ ንብረት ንግዛእ ኣሉሚንየም ድዩ ክኸውን ካልእ ናይ ህንፃ ድዩ ክኸውን ናይ ካልእ ድዩ ክኸውን ካብ ሃገርና ዝመፅእ ንብረት ንግዛእ ምባሉ ሓደ ነቲ ናይ ካናዳ ኢንዱስትሪ ንምዕባይ ክጥቀመሉ ካልኣይ ድማ ነቲ ተፀጋዕነት ኣብ ካልኦት ሃገራት ዘለዎም ድማ ንዑ ናእለኻ ትኸይድ ማለት እዩ ስለዚ መጀመርያ ኣብ ነፍስና ሰልፍ ሪላየንት ንኹን ሰልፍ ሪላየንስ ግን ኣብ ነፍሰ ምርኮሳ ግን በይኑ ይሰርሕን እዩ ነፍሰ ምርኮሳ ኢልካ ካምፓኒታት ናትካ ብዓቕመን ከፍርያ ከለዋ እቲ ህዝቢ ድማ ናይቲ ውሽጢ ዓዲ ዝፈርየ ንብረት ክገዝእ ድልውነት ክህልዎ ኣሎ እዚ ክበሃል ከሎ ግን እቲ ብውሽጢ ዓዲ ዝፈሪ ድማ ቁሩብ ደረጃ ዝሓለዎ ክኸውን ኣሎ እዚ እንድሕሪ ናይ ተልመደን ንብረትን ናይቲ ሓደ ድማ ሰማይ ዝበፅሐ ፍልይ ተለዎ ክኸውን ኣይክእልኒ ተወዳዳሪነት ዘለዎ ግን ቁሩብ እቲ ሓደ ፀብለልትነት ዘለዎ እንድሕሪ ኮይኑ ግን ናይ ዓድኻ ገዚኻ ንቁጠባኻን ትካላት ናይ ዓድኻን ተሓገዝካ ዝሓሸ ይብሉ ኣለዉ ስለዚ እዚ ነብሱ ዝኻለ ዓብ ስጉምቲ እዩ ካብ ካናዳ ውፅእ ክንብል ኣሜሪካ ብዓብዩ ወላ ናይ ኤሮጳ እያ ክትጉሕፎም ሓሲባ ዘላ for example እዚ ስምዑ National defense strategy is shifting its top focus back to defending the U.S. homeland and the Western Hemisphere. China is still seen as a major challenge, but it's no longer the Pentagon's main concern. Washington says it wants to keep a balance of power in the Indo-Pacific so no single nation can dominate the region or America's allies. The document doesn't mention Taiwan, which China claims as its territory, but it does highlight ከምቲ ንፈልጦ ኣብ ዝሓለፈ እዋን ዶናልድ ትራምፕ ናሽናል ሴኪሪቲ ስትራቴጂ ዝብል ናሽናል ናይ ሃገራዊ ድሕነት ስትራቴጂ ብዓለም ደረጃ ካብ ኤሮፓ ክንወፅኢና ካብ ማእከላዊ ምብራቅ ናይ ንግዲ ጥራይና ክንገብር ገለ ናበለ ኣብቲ ዌስተርን ሄሚስፌር ዝበሃል ጥራይና ክነተኩር ዝዓይነቱ ዘረባ ውፅኢ ነይሩ እጂ እቲ ብዓቢ ግራንድ ስትራቴጂ ክኸውን ከሎ ኣብ ውሽጢ ኮይኑ ግን ኣብ ትሕቲኡ እቲ ቀንዲ ኣገዳሲ እቲ ዲፈንስ ስትራቴጂ ናሽናል ዲፈንስ ስትራቴጂ ብዎ እዚ ድማ ኣሜሪካ ወታደራዊ ቅልፅምናታ ኣበያ ክትገብሮ ንዝብል ዶናልድ ትራምፕ ስትራቴጂ ናቱ ሓቢሩ ኣሎ እቲ ዘገርም ድማ እንታይ ዝብል ዘሎ ኣብ ኢንዶ ፓሲፊክ to maintain a balance of power ኣብቲ ኢንዶ ፓሲፊክ ከባቢ ቻይና ማለት እዩ ምስ ቻይና ብፍሉይ ንቻይና ክረቑሓ ኣይተረኣየን እዚ ድማ ነፍሱ ዝኸኣለ እዩ ንታይዋን እውን ኣይረቑሓን ኣብኡ እዚ ቻይና ድሌታ ክትገብር ትኽእል ግን ቼክ ክንገብራ ክንፍትንና ዝመስል ዘረባ እዩ ካልኣይ strengthen the defense along the Taiwan Japan ኣብቲ ናይ ታይዋን ጉዳይ ንታይዋን ከይጠቐሰ ንጃፓንን ንፊሊፒንን ክንሕግዝ ኢና ይብላ ኣሎ to push Europe to take more responsibility ኤሮፓ ዝያዳ ጉዳዮም ባዕሎም ከኣልዩ ወላ እውን ሰራዊት ካብ ኤሮፓ ክስሕቡ ከም ዝኽእሉ ዝመስል ዘረባ እውን ተዛሪቡሎ እዩ ዝበሃል ዘሎ
ስለዚ ኣሜሪካ ሞር ኣብ ውሽጣ ኣብ ዶባታን ኣብ ትናታ ውሽጣዊ ድራማታት ዝያዳ ከተተኩር ምዃና እዩ ዝንገር ዘሎ ኣብ ጉዳይ ናይ ኢራን ግን ኢራን ናብ ኒኩለር ክትከይድ የብላን ዝብል ምስ ይጥቀማሉ ናይ ኢራን ሜቢ ኣብ ኢራን ኩናት ክገብሩ ክእሉ እዮም እስከ ናብ ኤውሮጳ ፎከስ ክንገብር እቲ ስትራቴጂ እንታይ ይብል relationship was very much under the microscope at Davos this week. And here at the end of the week comes the National Defence Strategy from the United States. This builds on the National Security Strategy, which came out at the end of November. This should have come out at the same time. It's been late and we've all been waiting for it. It's pretty light on detail, but it's heavy on political rhetoric. ከም ንሪኦ ዘለና እቲ ኣካይዳ ናይ ኣሜሪካ እንታይ ክኸውን እዩ ንዝብል ዝያዳ ኤውሮጳውያን ኣብ ነፍሶም ሪኦም ከብሉ ከለዉ ብፍሉይ ኣብ ኤውሮጳ ክኸውን ከሎ ኤውሮጳ ኣላይስ ማስት መብዛሕትኦም ኤውሮጳ ይኹን ዋላቶም መሻርክቶም ኣብ ኤስያ ዘለዎ ጉዳያቶም ባዕሎም ክሕዝሎም ኣሜሪካ ድሩት ዝኾነ ስራሕ ጥራያ ክሰርሕ ትኽእል ስለዚ ነፍስኹም ከኣሉ ዝዓይነቱ ድፍኢት እዩ ዝገብር ዘሎ ስለዚ እዚ ማለት እንታይ ማለት እዩ ብፍላይ ንኤውሮጳውያን ምስ ራሽያ ኣብ ዲቕ ዝበለ ድራማ እትዮም ላብ ዘለው ሰራዊቶም ከግድሉ ከም ዝኽእሉ ዓቕሞም ካብ በዓል ጀርመንን ካብ በዓል ጀርመን ንኣብነት ክሳብ 30 ክሳብ 40,000 ዝበፅሕ ሰራዊት ኣለዎም ሜቢ ከግድልዎ ይኽእሉ ብክንደይ ፐርሰንት ከግድልዎ ይኽእሉ ዝተፈልጠ ይኮነን ብሓፈሻ ኣሜሪካ ኣብ ኤውሮጳ ዝነበረ ኣካይዳ ንክትቅይር ድልውነት ከም ዘለዋ ኢና ንርኢ ዘለና እዚ ድልውነት እዚ ኣብ መወዳእታ ናበይ ገፁ እንታይ ናበይ ክወስዳ ኢና ኣሜሪካ እንታይ ትደሊ ዘላ ንኤውሮጳ ጠቕላላ ድያ ክትጉሕፋ ትደሊ ዘላ ኣገይ ብዙሕ ኣከራኸርን ኣዛራብን ነጥብታት ኣሎ ኣብዚ ግን ንግዜ ክትገድፎ ትኽእል ድማ እዩ ምክንያቱ ኖበዲ ኖውስ ኤግዛክትሊ እንታይ ዓይነት ምንቅስቃስ ክኸውን ከም ዝኽእል ዋላ እኳ እቲ ኣንፈት ናቶም እንተነገሩ ሓንቲ ካብዚኣ ዝገለፅዋ ኣብ ኣፍሪካ ብጀካ ናይ ቴሮሪዝምን ገለመለን ካልእ ፕላን ከም ዘይብሎም ወታደራዊ ምንቅስቃስ ናይ ኣሜሪካ ኣብ ኣፍሪካ ፍሉይ ስትራቴጂ ከም ዘይብሉ ኣብዚ ዶኩመንት እዚ እውን ነፂሩ ኣሎ በቃ ነቲ ቴሮሪዝም ናብ ምሽጢ ኣሜሪካ ክግበር ዝኽእል መጥቃዕታዊ ካውንተር ክንገብር ክንፍትን ኢና እምበር ካብ ሓሊፉ ንቻይና ናይ ቻይና ምስፍሕፋሕ ንምቁፅፃር ወታደራዊ ምንቅስቃስ ንገብርና ገልታት ዝብል የለን ስለዚ ኣፍሪካ ብፍላይ ቀርኒ ኣፍሪካ እንታይ ክትከውን ድሕሪ ኢልካ ኣሜሪካ ኢዳ ክትእቱ ይኮነት ስለዚ ነቶም ሃገራት ዓረብ ነቶም በዓል ሚድል ፓወርስ ዝበሃሉ ወይ ከዓ ሪጅናል ፓወርስ ዝበሃሉ ከም በዓል ቱርክ ድዩ ስዑድያ ድዩ ኢማራት ድዩ ቀጠር ድዩ ግብፂ ድዩ ካልኦት ሓይልታት እዚኣቶም ከም ዘለዎ ቅፅሉ እዮም ንዝመፅእ 3 ዓመት ማለት እዩ ስለዚ ምዝዮም ታሕቲ ዘለው ፅቡቅ ኣላያንስ ተለካ ናይ ምድሓንካ ኩነታትካ ናብ ፅቡቅ ደረጃ ናይ ምምፃእ ተኽእሎ ዝዓበየ እንታይ ማለት እዩ እዚ ኤርትራ ምስ ስዑድያን ምስ ግብፅን ፅቡቅ ዝኾነ ዝምድና ሃኒፃ ኣላ ኣብቲ ከባቢና ፅልዋ ዘሎ እዚ ድማ ንዑና ስፋሕቱ እንድሕሪ ከይዳ ኣብቲ ከባቢ ዝሓሸ ዕድል ክህልዋ እዩ ኣሜሪካ ፍሉይ ወታደራዊ ምንቅስቃስን ፕላንን ከም ዘይብላ ስለንርኢ ዘለና ነቶም ኣብ ትሕቲ ኣሜሪካ ኮይኖም ኣጀንዳ ናይ ኣሜሪካ ዝገብሩ ዘለው ምሳቶም ፅቡቅ ሽርክነት ምግባር ዳርጋ ምስ ኣሜሪካ ሽርክነት ከም ዝገበርካ ዝመስል እዩ እዚ ኮይኑ እዚ ክኸውን ከሎ ግን ኣብ መንጎ ኢማራትን ስዑድያን ዝግበር ዘሎ እስራኤል ዳርጋ ናብኡ ተኣቱ ከም ዘላ ዘርኢ ምልክት ከርእየኩም እየ ንበይኑ ክንሪኦ ኢና እዚ ብሓፈሻ ኤርትራ ኣብ ፅቡቅ ደረጃ ኣላ ክንብል ንኽእል ነዚ ኩነታት ዝምልከት ግን ናብ ካልእ ገፁ ክኸይድ ስለ ዝኽእል መጀመርያ እስከ በዚ ጉዳይ እዚ ንጀምር እንታይ ከይበሃል ኣሎ ኣብዚ ኩነታት ናይ ዩክሬን ራሽያ ድማ Peace talks mediated by the US in Abu Dhabi, but it's not clear what the results are. UAE officials said the negotiations were held in a, quote, constructive and positive atmosphere. The 2 days of meetings put officials from Kyiv, Moscow and Washington in the same room. That's a first for the process, aiming to end nearly 4 years of Russia's full-scale war against Ukraine. Ukraine's president, Volodymyr Zelensky, said he expected more dialogue with Russia as early as next week, while Russian media is reporting that the Kremlin is open to further talks. እንታይና ንርኢ ዘለና እዚ ኣብ አቡዳቢ ናይ ክልተ መዓልቲ ኣብ መንጎ ዩክሬንን ራሽያን ብሽምግልና ናይ ኣሜሪካ ዝተኻየደ ዝርርብ ወላ እኳ ዝኾነ ይኹን ፍሉይ ውፅኢት ዘይተረኽቦ ብፍሉይ ድማ ተባይሶምን ተግራጭዮምን ኣይወፁን ስለዚ ክቕፅል ዘለዎ እቲ ካንቨርሴሽን ዝበሃል ዘረባ ንርኢ ኣለና እዚ ከምዚ ኢሉ ኣብቲ ዝርርብ ተስፋ ዘለዎ ዝመስል ብክልቲኦም ወገን እውን ክቕፅል ኣለዎ እናተባሃለ ከሎ ኣብ ባይታ ከንታይ ይካየድ ኣሎ እንድሕር ኢልኩም ነዚያ ስምዑ Held Ukraine's 2 largest cities in overnight strikes as negotiators hold talks on ending the war. Held Ukraine's 2 largest cities and several are injured. The northeastern city of Kharkiv was also hit. The attacks come as representatives from Ukraine, Russia and the US meet in Abu Dhabi for talks on ending Moscow's full-scale invasion.
ስለዚህ እንታይ እዮም ዝብሉ ዘለዉ እቲ ኣብ ኣቡዳቢ ዝርርብ እናተኻየደ ከሎ ራሽያ ግን ብርቱዕ ዝኾነ መጥቃዕቲ ንዓበይቲ ከተማታት ናይ ዩክሬን ብብርቱዕ መጥቃዕቲ ከም ዝሃረመቶምን እተን ከተማታት ድማ ከምዛ ትሪእዋ ዘለኹም ይቃፀላ ከም ዘለዋን እዚ ማለት እንታይ ማለት እዩ ኣብ ጣውላ ዝግበር ዘሎ ዝርርብ ኣብ ባይታ ዓወት ኣለካ ጥራይ ውፅኢት ደምፃልካ ዝመስል መልእኽቲ ዝመሓላለፍ ዘሎ ስለዚ ራሽያ ኣብ ባይታ ሞር ጸቕጢ ንክትገብር ከም ዘለዋ ነቲ ኣብ ዓውደ ኩናት ዝመፅእ ዘሎ ለውጢ ንዕኡ ኢኻ ኣብ ጣውላ መፂኻ ድማ ዝያዳ ብዝርርብ መዕለቢ ክትገብረሉ ትኽእል ስለዚ ራሽያ ዶናልድ ትራምፕ ይሽምግለና ኣሎ ንሱ ቦታ ከትሕዘና እዩ ብላብላ ኢሎም ይድቅሱ ከምዘየለው ኣብዚ ምድቃስን ሸለ ነገራት ኣቃሊልካ ምርኣይን ከምዘየለ ኩነታት ብቕልፅምካ ዝያዳ ውፅኢት ክመፅእ ከም ዘለዎ እዩ ዝንገር ዘሎ ስለዚ እቲ ጉዳይ ከምዚ ንሪኦ ዘለና ብቐሊሉ ከምቲ ኣብ ጣውላ እናተዘራረቡ ዝገብርዎ ዘሎ መፍትሒ ክርከቦ ክትብል ኣይትኽእልኒ ኢኻ ካልእ ናይ ዶናልድ ትራምፕ ለንቀነ ንዝፀረፈ ይቕረታ ዝበሎ ዝበሃል ዘለኻ The closest you'll get to an apology. Donald Trump writing on Truth Social, the great and very brave soldiers of the United Kingdom will always be Really asked anything of them. You know, we've never needed them. We have never really asked anything of them. You know, they'll say they sent some troops to Afghanistan or this or that. And they did. They stayed a little back, a little off the front lines. causing outrage and ከም ትሪእዎ ዘለኹም ወላ ሓንታ የድልዩናን እዮም ነይሮም ብዙሕ ሓጊዞምና ውዳይ ንብል ኢና ኣፍጋኒስታን ንሽተይ ደጊፎም ነይሮም እዮም ቢሉ ዓብ ፀርፊ ድሕሪ ምፅራፉ ከቢድ ዝኾነ ግብረ መልሲ ካብ ሶሻል ሚድያ ካብ ዝተፈላለዩ ካብ ፖለቲከኛታትን ካብቶም ወተሃደራትን ካብ ኩሉ ህዝብን ስለ ዘጋጠሞ ይቕረታ ኣይብልኒ ይቕረታ ዝበሃል የለን ኣብቲ ናይ ርእሱ ናቱ ወተሃደራት ናይ ዓባይ ብሪጣንያ ንፈትወኩም ኢና ጀጋኑ ኢኹም 457 ሜትኩም ኢኹም ዓብ ክብሪ ኣለና ይቕረታ ዝበሃል ግን የለን ትዝፀረፍኩኹምን ጥቕሚ የብልኩምን ዝበልኩኹም ሲ ይቕረታ ኣይኮነን እዚኣ ይቕረታ ማለት እያ ወይ እውን ከም ይቕረታ ጌርኩም ወሰድዋ እዩ ይቕረታ ግን ኣይኮነን እዚ ዝኾነ እንግሊዛውያን ጫቁጫቁ ይብሉ ኣለዉ ስቲል ግን ናብ ዝበፅሕዎ የብሎምን ዝመስል ዓይነት አካይዳ ናይ ኣሜሪካ ድማ ንርኢ ኣለና ከም ወትሩ እቲ ቀንዲ ዘፍርህ ዘሎ ጉዳይ እዚ ይመስል is on a knife's edge. Iran's powerful Revolutionary Guard Corps is issuing its sharpest warning yet as the American warships are steaming towards the region. And Donald Trump keeps the option of military strikes firmly on the table. Tehran has said that its finger is on the trigger. Now, the language of force is... ከም ንሪኦ ዘለና ኣብ መንጎ ኢራንን እስራኤል ኢራን ከምኡ ድማ ዶናልድ ትራምፕ ናብ ኢራን ዝገብሮ መጥቃዕቲ ሓደ ካብቲ ብዙሕ ኣዛራብን ብዙሕ ስክፍተታት ፈጢሩ ዘሎ ጉዳይን እዩ ስለዚ ስቲል እቲ መረዳእታ ዘሎ ንኢራን ካርማ ከም ዝኽእል ግምት ኣሎ ንኢራን ካርማ ይኽእል ዶናልድ ትራምፕ ዝብል ግምት ስቲል ክሳብ ሕጂ ዝቕፅል ዘሎ ንሱ እዩ ዋላ እኳ ዝተሓዋወሰ ምልክታት ይህብ እንተሎ ከደናግር ድዩ ግዜ ክገዝእ ድዩ ወይስ ንኢራን ኣይተቕሰኑ ዚ ዓይነት እዩ ኖበዲ ነውስ እቲ ስትራተጂ ናቱ ግን ኣብ ኢራን ዘለዋ ጠማምታ መጥቃዕቲ ክህሉ ከም ዝኽእል ኣብ ልዕሊ ኢራን ዳርጋ እቲ ዝሰፍሐ ግምት ዘሎ ናብ እዩ ዘሎ ወታደራዊ ምንቅስቃሳት ናቶም ይኹን ኣገባብ ኣካይዳ ናቶም ንኩናት ንኢራን ክሃርሙ ከም ዝኽእሉ ዝመስል ኣካይዳ ኣሎ ስለዚ ኢራን ኣብ ዝዋኑ እዚ እዚ ጉዳይ እዚ ብኸመይ ክፀልዋ ይኸውን ብዙሕ ሰብ ዝጥምቶ ዘሎን ዝዛረበሉ ዘሎን ኣርእስቲ እዩ ኤኒዌይ ሓደ ካብቲ ብቀረባ ክንከታተሎ ዘለና ጉዳይ ናይ ኢራን ኮይኑሎ ኣብ ዝዋኑ እዚ ዝበሃል ምክንያቱ America እንታይ ከም ዝገበረት America captured President Maduro. In Libya, Gaddafi was executed after ditching the US dollar. ናይ ኣሜሪካ ታሪክ ብዙሕ ምንጋር ዘድልየኩም ኣይመስለንን ብፍላይ እቶም ንኣሽቱ ቀደም ንበዓል ሰዳም ሕሴን ፅቡቕ ዘይፈለጥኩሞም ትማሊ ናይ ቬኔዙዌላ መራሒ ኒኮላ ማዱሮ ከመይ ኢሉ ተወሲዱ ድሮ ተረሲዑ ኣሎ ቀቅድሚኡ ድማ እዚ ትሪእዎ ዘለኹም ማሙር ገዳፊ ናይ ሊብያ መራሒ ዝነበረ ብሕማቕ ኣቀታተላ ሕማቕ ድሕሪኡ ድማ እቲ ሃገር ኣበይ ወዲቓ ኣላ ንርኢ ኣለና እቲ ዛንታ ይቕፅል እዚ ድማ ሰዳም ሕሴን ካብ ኢራቅ ተመሳሳሊ ናብ ቪየትናም እንድሕር ከይድካ ተመሳሳሊ ስቶሪ መራሕቲ ናቶም እቲ ዛንታ ousted for nationalizing oil. In Guatemala, President Arbenz was removed for imposing taxes on American farms. In Congo, Prime Minister Lumumba was executed. In Cuba, Che Guevara's policies fight Russians. In Chile, President sizing copper. In Ghana, President بحفشة እቲ ታሪክ እቲ ዛንታ ኣይውዳእን እዩ many leaders ብዙሓት መራሕቲ ብኸምዚ መንገዲ ኣብ ታሪክ ናይ ምዕራባዊ ዓለም ሓደ ዶናልድ ትራምፕ ጥራይ ንማዱሮ ስለ ዝዓለወ ፍሉይ መራሒ ጌርኩም ከይትወዝዎ
ጀስት ቅድሚ ዝነበሩ ኦባማ ባይደን ቡሽ ክሊንተን ንቅድሚ ድሕሪት ተኸይድካ እውን ኩላቶም ተመሳሳሊ ዛንታ ነይርዎም ዶናልድ ትራምፕ እቲ ዝያዳ ፍሉይ ዘብሎ ትዕቢት ኣለዎ ዘረባታትን ተሃዲድን ስለ ዝውስኸሉ እዩ እቶም ካልኦት ካብኡ ይገድም መራይሕሹን እዮም ስለዚ እዚ ሕጂ ኣብ ካልኦት ሃገራት ኣብ ቬነዙዌላ ንሪኦ ዘለና ብሕጂ ድማ ናብ ኢራን ክገብርዎ ዝፍትኑ ዘለው ካብቲ ቅድሚ ሕጂ ዝነበረ ዝፍለ ነገር ኣይኮነን ጀስት ተመሳሳሊ ጥራይ ዶናልድ ትራምፕ ነቲ ነገራት ከም ድራማን ፊልምን ገይሩ ስለ ዝገብረልና ዘሎ ንሰባት ብፍላይ ድማ ምስዚ ዘመነ ናይ ቴክኖሎጂ ናይ ሶሻል ሚድያ ናይ ሓበሬታ ወላ ንዓሽቱ ሰባት እውን ንኽፈልጥዎ ደቀይሲ ብዛዕባ ጉዳይ ናይ ቀዛሲ ብዙሕ ሓበሬታ እዮም ዝቡኒ ካብቲ ዝርእይዎን ዝሰምዕዎን ገለ ክትሪኦም ከለኻ ናይ ብሓቂ እዮም ኣፍልጦ ዘለዎ ምስ ጋዛ ዘብል ነገራት ምስ ደቅኻ ተዘራረብቲ ኮንካ እዚ ኩነታት ብቐሊሉ ኢኻ ትሪኦ ኣብ ሶሻል ሚድያ ክንዲ ምንታይ ይፅለዉ ከም ዘለዉ ነቲ ኩነታት ከም ዝፈልጥዎ ብዙሕ ሚድያ ምጥቃም ዘይኮነስ ምስ ኣዕሩኽቶም ክዛረቡ ከለዉ ምስ ካልኦት ወላ ቤት ትምህርታት እውን ብኸምኡ ዝግለፅ ስለዚ እቲ ፅልዋስ ትሪኦ ኢኻ እዚ እንታይ ማለት እዩ ምስ ግዜ እቲ ታሪክ ብሕቡእ ዝግበር ዝነበረ ብጋህዲ ክዝረብ ኢና ንሰምዕ ዘለና ኩሉ እዚ ናብ ዞባና ክመፅእ ከሎ ምስ ሕጂ ዕንደራታት ዘሎ ኣብ ዞባና እንታይ ክኸውን እዩ ናብ ኢና ሕጂ ያለች በዚያው ልክ ለጠላቶቻችን በራችን በቅጡ መዘጋቱን ማረጋገጥ ያስፈልጋል። ባለፉት 100 ዓመታት ጠላቶቻችን ከቅርብና ከሩቅ የኢትዮጵያን አጠቃላይ አቅም ለማዳከም ስትራቴጂ ጥቅሞቿን ለማደናቀፍና ጥቅሞቿን ለመጋራት በብዙ ደክመዋል፣ በብዙ ሰርተዋል። ከም ትሪእዎ ዘለኹም አብይ አሕመድ ኣብ ነፍሲ ወከፍ ኣጋጣሚ ዝረኸበሉ ፀላእቲ ባዕሉ ናይ ኖ ፀላእቲ ምዃኖም ዘይገድስ ዝሓለፈ 100 ዓመታት ፀላእቲ ክብል ከሎ ኣብዚ እዋን እዚ ንኩሎም ፀላእታ ብስትራቴጂን ኢትዮጵያ ስትራቴጂ ክልን ኢትዮጵያ ከዳኽምዋ ዝደልዩ ዘለው ዝብል ዘሎ ንዶናልድ ትራምፕ ድዩ ፀላኢ ዝብሎ ዘሎ ንግብፂ ድዩ ፀላኢ ዝብሎ ዘሎ ንኤርትራ ድዩ ፀላኢ ዝብሎም ዘሎ ንኤውሮጳ ድዩ ፀላኢ ዝብል ዘሎ መቸም በብዙሕ መንገዲ ከተሽርፎ ትኽእል ኢኻ እታ ዘረባ ናብ ካልኦት ከይቲ እታ ዘረባ ቀንዲ ንበዓል ግብፂ እንኮላይ ንኣሜሪካ እውን ሓዊሱ እዩ ክዛረብ ዝፍትን ዘሎ እንተኾነ ኣብ ካልእ ተተርጉማ ሽግር ከይትመፀሉ ናብ ኤርትራ ከፀግዓ ክኽእል ኣለዎ ምክንያቱ ኤርትራ ንኤርትራ እንተፀሪፍካ ዝኾነ ኮንሲኮንስ ስለ ዘይብሉ ንዑ ማለት እዩ ኣብ ርእሱ እንታይ እዩ ንኣሜሪካ እንተፀሪፉ ዋጋ ከፍለሉ ይኽእል እዩ ብቐሊሉ ማለት እዩ ንኤርትራ ኣዳኺምካ ፀሪፍካ ግን ኖርማሊ ኣብ ከለካ ክትከዶ ትኽእል ኢኻ ዝብል ዓይነት ኩሉ እዚ ዝገብሮ ዘሎ እዚ ናይ ኣፅዋር ሸው ዝገብሮ ዝነበረ ከምቲ ክትሪኦ ከለካ ወላ እኳ ንግብፂ ገለገለ እንተመሰለ ናብ ኤርትራ ከም ዝኾነ ግን ፕሮፓጋንዳ ናቱ ናብ ኤርትራ እዮም ዝገብርዎ ዘሎ እቶም ናይ ብልፅግና ግን ስምዕዎ ካልእ ካ ተዛሪቡ ኣሎ ያ እንዳይደገም ወላጆቻችን በራችን ክፍት ነው በትብብር አብረን ለመስራት አብረን ለማደግ ያለንን ቁርጠኝነት በድጋሚ እያረጋገጡ ተዘረባ ኩሉ ግዜ ትሪኪ ኣብ መንጎ ይድሕዛታ በትሪ ምሳና ክረዳዳ ንዝደሊ ክንረዳዳ ኢና እንደሊ ንምትሕባር ንስምምዕን ብላብላ ይብል ንፀላእትና ግን ኩሉ ግዜ ማዕፆና ክንዓፁ ኢና ካብ ሓሊፎም ንዝመፁ ድማ ሓይሊ ኣለና ገለ ኣለና ከምኡ የለን ታዲን ድሓን እዚያታ ቀዳመይቲ ኣፐታይዘር በልዋ ታቐንዲ ሕመረት ታይቱ ዘረባ ዝብላ ዘሎ ፈኸራ ጠላቶቻችንን በሚመለከት ግን የኢትዮጵያን ክብር የኢትዮጵያን አንድነት የኢትዮጵያን ብሔራዊ ጥቅም ለማስከበር ተኝተን የማናደር መሆኑን በድጋሚ ማረጋገጥ ወዳለሁ። ወዳጅም ጠላትም አንድ እንዲገናኙ ንፀላእትና ድማ ረብሓና ብፍላይ ንሃገራዊ ረብሓና ድዩ ንዝኾነ ይኹን ኩነታት ናትና ለይቲ መዓልቲ ክንፅዕር ምዃንና ኣፀዳፂረ ክነግረልኩም ይደሊ ምንጋር ዘድልዮ ኣይኮነን ምናልባት ንክትነግሮ ዘለኻ ብግልፂ ክትነግሮ ትኽእል ኢኻ እንተ ነቲ ዶሜስቲክ ኦዲየንስ ነቲ ውሽጣዊ ኩነታት እዩ እዚኣታ ዘረባ ቀንዲ ብዙሕ ኮለል ደብልዋ ዘብ የምፈልገው ነገር ኢትዮጵያን በቅጡ ኢትዮጵያን በበቂ አናቃትም። ኢትዮጵያ ከምታውቋት ያለፈች ሀገር ናት፣ በሀብቷም በታሪኳም በብቃቷም። ከዚያ ባሻገር ኢትዮጵያ እያደገች ያለች ሀገር ናት። የአፍሪካ ትንሣኤ የአፍሪካ ተመልሶ የማደግ ምልክት የምትሆን ሀገር ናት። ከእንደዚህ ያለው ሀገር ጋር ተስማምቶ ተባብሮ አብሮ ማደግ ብቻ ነው የሚያዋጣው። ከዚያ ውጭ ንፀላእትና ዘለና መልእኽቲ ድማ ኢትዮጵያ ብትክክል ትፈልጥዋ አይመስለንን። ኢትዮጵያ ካብቲ ንስኹም ትፈልጥዋን ትርድዋን ንላዕሊ ዓቕሚ ዘለዋ ብቅዓ ዘለዋ ሃብቲ ዘለዋ ሃገር እያ ዝብል ዘሎ ንኻልኦት ከም ድሌቱ ክኸውን ይኽእል እዩ ብወገን ኤርትራ ግን ኢትዮጵያ ብዘይ ምግራት ኣብ ኤርትራ ዘሎ መርሕነት ኢትዮጵያ ልዕሊ ኣብይ ኣሕመድ እውን ይፈልጣ ኸውን ክንብል ንኽእል ኢና ምናልባት ልዕሊ ኣቢ እውን ይፈልጣ ይኸውን ይኽእል እዩ ክንብል ንኽእል ኢና ንደፍር ኢና ስለምንታይ ከምኡ ልዕሊ ኣቢ ልዕሊ ዕድሚኡ ነቲ ናይ ኢትዮጵያ ኣካይዳ ዝተቃለሱን
كل إثيوبيا كتجبر تخلن كتكتو تخلن بكل من جدي زرعيون زتمكرون ما راح تسلو زقونه سلازي وداينا إثيوبيا نيرترا زجر ما يكون ويون ز هندبت كونه ما يكلني هذا خالد بدليته كزارة بخليجن بوجنا يرترا إثيوبيا زأكل أخول تروف أفلتونا إثيوبيا بوليتيكاناتا محبر سبناتا كايداناتا كل نجرناتا سبوز خنا أفلتو لهم من البعض كابتن وسوز بلازولو نلعلي تازربا بقمت عليه نيرترا كنت زأكل زفلت واي مثلا تزولو زربا تحطو نيرترا كنت كم تزقبا كفلت واي كل يوم مرحنا نيرترا كم تزقبا كفلت واي كل يوم سلمتايكم نبل علنا نحن يرتراويان أنا كم يرتراو كمان ني مرحنا يرترا زأكل أفلت ألني لك زربا يكلني حكنا مزرع حكي زربكم زلو أيكونا نزياتهم سن نحن يرتراويان إنا بحالتون نا كايدانا شعبيا ملو بملو نفولتينا نبل علينا خلينا نيكست ستيبنا شعبيا تايو كل جزء حطوتاتنا نقبر سلمتاي because we don't know that نسو علاماتاتو نقوم شيتني نقرنا له there's nothing new about him حدش ነገር የለም ዛባ ናቱ ቅድሚ ዝነበሩ ተመሳሳልቲ next move ናይ ሻዕቢያ እንታይ ምዃንና በኢትዮጵያ ግን we don't know I don't know ንግምት speculate ንገብር እምበር ንፈልጦ የብልና ስለዚ ንሻዕቢያ ንሱ ይኹን ካልኦት ሓይልታት እንታይ እቲ ኩነታታቶም ክፈልጥዎ ይክእሉን እዮም it's a mystery mysterious ክትብለ ትኽእል ኢኻ ስለዚ ንዓኻ ቲኖትስ ኻ ትፈልጦ ላዕሊ ኣካይዳ ናይ ኢትዮጵያ ኩነታት ናይ ኢትዮጵያ ዝርድዎ መራሕቲ ብኤርትራ ኣለዉ ካባና ንላዕሊ ካባኻ ንላዕሊ ወይ ክድብል ንደፍር ሃገር መርሕ ስለ ዘለኹም ክትብል ክብዝ በለይ بقداي نا يرترا كون كلوجن زعكل أفلت أو كم زي بلوم كن فلت نخلينا معناته نحن يرترا نقوم شتن نتكونتات نا يرترا كن كهاتل اللي في التنون نا يرترا كايدا بتخل كلكم فلتين نخلينا سبونا جرا له معناته بفلا بعودة كينات وتهدرا استراتيجي كتري خلقة next move ناتك كفلت يبلون بفتش ناتك استراتيجي ناتك مكساس كفلت يبلون بحالاي الزنا جرا زجن نزيجاتات كتري خلقة أمنا باللي الله حدا قادم له أنا كم يرترا قيني سلزة عربي يتبلي جاناتو سألا يا خاخ قمتك كلمة next move ناتك خفلتي كلمة من البعضتي قالوا تهوجن ناتو نتايو حزب خادم ما سلا دي فلتو دحر حمش تعمد أبي كانوا لينا نسورس اللي انت زي بلو انتاي خو يسدد I'm telling you the truth أنا نتحكي نتوزو ليزن بفزلو حدش كفبر خايدلني بفلا ينزا فيديو أمريكان يوروبان كين كات تريا زلغا زقرم نقر يبلون أنا زارب زلو أقول قلوت نير كيخا سوا وريد كيخا سلامتاين هاجر كاقريف كان دريلكا بزع تنتنا كتبل تخليها هذا كابو قلتا بقليل كل سب ريليتد كونا زغل مزاينا يرترا دحر حمش عمت انا هيوتي ابي اللخو نفسيسي دحر حمش عمت ابي اللخو الكامل سي بتخكل كترغ بلا سلا زي تغل بزع منسي اذا انا غرزيا تسال ويا let's be honest بقنعنا كنزرارب كنكلالنا اذا غانتايو معرتي وتهدراو استراتيجي مستير مخانو ايرترا نيكست موف ناتان تايم مخانو زي فلت مخانو او وتهدراوي اتحساسبا وصيد زلو نصلات خادمه كل غزي حدغا زخونم نتي حزب كتريو خلخا ግን next 5 ዓመት ኤርትራ አበይ ክትልያ ብፍላይ ድማ መንግስቲ ኤርትራ እንታይ ገብር ይኮነ እትመንሰይ ማይ ነፍሕ ዘሎ ኮሌጅ ዝውድ ዘሎ ተማሃራይ ድሕሪ 4 ዓመት አበይ ክህሉ ኣነ ኢሉ መልስ እንተዘይረኺብላ መልስ ክደልየላ ክፍትኒ ንስኻኹም ነርካ ንስኻኹም ነርኪ ማለት እዚ ቪድዮ ናተ ትሪድ ኣለኹም ካብ ኣብ ስደት ኮይንኩም ትሪእዎ እንተለኹም ማለት እዩ ኣብ ኤርትራ እንተለኹም ድሓን ነዚያ ክትገጥፏት ትኽእሉ ናትኩም መልስ ሃቡላ ዝኾነ ሰብ أنا أبزع عدي أبزع سويس ناتقمتكو دحر 5 ዓመት هيوتي أبي له هيوت ناي دقة أبي كله هيوت ناي سدراي كما يكوني لا نجمجمينا ملسد ما خن رقبل نفتنينا أبتاز دليل الله خبرت عدي بس إحنا هتي تعرن عدلني يزوسنا هتي تعرن زيادة قلت ناي أملاك نجار قريفنا نهتي تعرينا نبل سلزي بقول أباب زخلة بتمرت بزخلة أب بسدرا بيتي كم زخونة أب أكايراناتي كم زي لا بلاناتنا وزينا أبير ترى أنت اللي هاجنا بهجرة وقول قلت له سب نزل بلانات زكوت سايكل ስለዚህ ነዚህ ፕላናት ዝከውጽ ስለዘይክል ጻቅቲ ይገብረሉ ብዝኾነ እቲ ኩነታት ግን ቦታ ደራዊ ዓይን ርዮ ስለዘለና ነዚ አንዳር እዚ ጽቡቕ ዝኾነ መልሲ ክኸውን ይኽእል ይተኣካ ጽቡቕ ዘይኮነስ ትክክለኛ መልሲ እዩ ምስጢር ምዃኑ እቲ ስትራቴጂ ናይ ሻዕቢያ ያለው አማራጭ ጥፋት ስለሚያስከትል አንዳንዴ የምትስቱ ቆማችሁ የቀራችሁ ወደፊት መራመድ የምትቸገሩ ሱ30 ጄሲ 10 ወይም ከዚያ ያለፉ ቴክኖሎጂዎች ሲጠሩ ይሄ ደግሞ ምንድነው ብላችሁ ግራ የሚገባችሁ አሁንም ሚጋን ላይ ያላችሁ ሀገራት ደጋግማችሁ እንድታስቡ የሚያስፈልገው ኢትዮጵያ ትናንትና ላይ የቆመች ሀገር አይደለች። እዚ ሕጂ ኤግዛክትሊ እንታይ ብለኩም ፀነ ኤርትራ ይፈልጣኒ ዝብለኩም ፀናኩ ካብዚያ ተበጊሰ
ኣብ ሜቅ 21 ጠጠው ዝበልኩም እሱ 30 ዝበሃል እንታይ ምዃኑ ዘይትፈልጡ ቴክኖሎጂ ገለገለ ከም ዝኾይኑ ዘሎ እንታይ ኢልኩም ኤርትራ ይዛረብ ዘሎ መርነት ኤርትራ ቆሙ የቀሩ ማለት ዘይተንቀሳቐሱ ኣብቲ ዘለዎ ጠጠው ዝበሉ ዝዓይነት ዘረባ እዩ እዚኣ ድማ ያነ ኤርትራ ይፈልጣኒ ዝብለኩም ፀናኩ ምክንያቱ ሻዕብያ ካበይ መፅኡ እንድሕር ኢልካ ታሪኹ ኢኻ ትፈልጥ ዘለካ ጥራይ ኢዱ ገሊኡ ፒሮ ሒዙ ገሊኡ በትሪ ሒዙ ንሰብራ ወፊሩ ከላሽና ይነበረ ወላ ገለ ይነበረ ሃብካም ንከምዚ ዓይነት 30 ነፈርቲ ኩናት ራይሲ ኣቅያ 18 ደቂቃ ኣብ ኤርፖርት ኣስመራ ክሕምሽሽ ዝኽኣለ ሓይሊ እዩ ስለዚ ፊ ኖ ዳት ታሪክ ዘለዎ ኩሉ ሰብ ድማ ታሪክ መሰረት እዩ ፈንደስዮን እዩ ስለዚ መሰረት ናቱ ታሪክ ከምኡ ዓይነት ታሪክ ዘለዎ ካብ ንላዕሊ ንክሰርሕ ዘሎ ተኽእሎ ዓብዪ እዩ ስለዚ ንኤርትራ ይፈልጣን እዩ ታንክስ ጋድ ድማ ንኤርትራ ዘይፈልጣ ምዃኑ ንኤርትራ ዘይምፍላጡ እዩ ትፀገም ብጉዳይ ናይ ባሕሪ እውን እንተኾነ ንሱ በዚ ወታደራዊ ይፍክር እቶም ኣጀንዳ ፕሮፓጋንዲስት ናቱ ድማ ሰፊሕ ዝኾነ ፕሮፓጋንዳ ኣለዎም 4 to 132, particularly Article 125. It vividly gives the landlocked country have the right to access to the sea. It could be the way or the way maybe depend on the agreement, the bilateral. So ብዛዕባ ባሕሪ ከም ትሪእዎ ዘለኹም ብዙሕ ዘረባ እዩ ዘሎ ላንድሎክ ሃገራት ገለ ከምዚ ይብል ኣለዉ ሓንቲ ዘረባ ኣብዚኣ ግን ናይዚ ፕሮፌሰር እዚ መራያ ደስ ትብለኒ ስምዕዋ One of the issues in Djibouti, they have a military bases. Why the Djibouti they sign an agreement with France? They escape from Ethiopia, so that at least they are going to protect themselves. That's a fact. እዛ ዘረባ ትሰምዑ ኣለኹም ዲኹም ኣብ ሓደ ዓብዪ ዓውደ መፅናዕቲ ፕሮፌሰር ዓብዲ ሰማድ ዝተዛረባ እያ ጅቡቲ ስለምንታይ ሓደ ዓብዪ ወታደራዊ ቤዝ ናይ ፈረንሳ ድሕሪኡ ድማ ናይ ኣሜሪካ ናይ ቻይና ናይ ካልእ እውን ክትገብር ዝኽኣለት ዝተገደደት ወይ እውን ዝመረፀት ስለምንታይ እዩ ድሕሪ ኢልኩማ እቲ ናይ ምስሕፋሕ ሕልሚ ናይ ኢትዮጵያ ነታ ንእሽተይ ጅቡቲ ዓብ ስጋት ስለ ዝኾነ ልዕሊ ዓቕማ ስትራቴጂካዊ ቦታ ሒዛ ስለ ዘላ 1 ሚልዮን ዘይኣክል ህዝቢ ዘለዋ ዓብ ወታደራዊ ተመክሮ ዘይብላ ሃገር ምዚ ናይ ምግባጥ ሕልሚ ዘለዎ ሃገር ጎረቤትካ እንድሕር ኮይኑ ነቲ ናትካ ቦታ ድማ ብፍሉይ ዓይኒ ዝጥምተቶ ኮይኑ ስለዚ ወላ ንልኡላውነትካ ብገለ ክፋል ዘጉድለልካ ተኾነ ምስ ፈረንሳ ምፅናሕ ይሸኒ ምክንያቱ ፈረንሳ መን ምዃና እንታይ ከም ትገብር ርአየ ኣሎ እዚ ኣብ ጎረቤተይ ዘሎ ግን መን ምዃኑ ንህዝቡ እንታይ ክገብር ርአዮ ስለ ዘለኹ ንኤርትራ ን30 ዓመት እንታይ ክገብር ርአዮ ስለ ዘለኹ እዚ ነገር እዚ ኣየዋፅኣንን እዩ ስለዚ በለት እያ ጅቡቲ ብዙሓት ወታደራውያን ቤዝ ክትገብር ዝመረፀት ንጅቡቲ ዝንዕቃ ወይ ዘሽካዓለላ ሰብ ይሰምዐ ኣብዚ ኤርትራ ኣይኮነትን ጅቡቲ እያ ኩነታቱ ስለ ዝረአየ ዑመር ጌለን መርሕነት ናቶምን ኩነታቶም ብፍላይ ድማ ናይ 98 ኩናት ዝረአይዎ 98 ዝተገበረ ኩናት ኣብ ልዕሊ ኤርትራ ስለ ዝጠመትዎ ድሕሪኡ እዚ ናይ ኣሜሪካ ቤዛትን ናይ ቻይና ቤዛትን እውን ክኸውን ዝጀመረ ስለምንታይ ኢትዮጵያ ኢንቴንሽናታ እንታይ ክኸውን ከም ዝኽእል እውን ርዮም ኣለዉ ቅድሚ እውን እንተኾነ ኢትዮጵያ ክትጎብጦም ከም ትኽእል ይፈልጡ እዮም ልዕሊ ኩሉ ድማ ኣለዎም ታሪክ ወላ እኳ ሓሶት ይብልዎ እንትኾኑ ጅቡቲ ብክራይ እዮም ሂቦማ ንፈረንሳ ን100 ዓመት ሊዝ እዮም ሂቦማ ነይሮም ንጅቡቲ ዝበሃል ስለዚ ጅቡቲ ብዘይ ናይ ፈረንሳ ይኹን ናይ ካልእ ሓይሊ ኢትዮጵያ ነዛ ፊልም እዚኣ መሊሶም ክበልዕዎም ከም ዝኽእሉ ይፈልጡ እዮም ዳትስ ዋይ ጅቡቲ ኩሉ ዓይነት ሴኪሪቲ دحين اسكتنا يقدم زجبر وسيد قرفوا أبزيا كتشان إسران سلسلة أبتك بحريلو بلتقنا كابز بقاس أب كابز بقاس تاجرهم كلت عبيت ديلس كيرو مستي كأنما كان عندنا إثيوبيا زخنا جبتي نتو ودب جب إثيوبيا تتكملوا ودب دورالة مالتيو نعو أوبريتنا مقبار مس جبت ديل كيرو مال نت تاجورة زبال بلتقنا زتم توزنا بردما مس سعودية كيرهم ديل كيرو مالو كلت يوم زياتهم دما جبتن كلتهم جبتن سعوديان دما ريد سي فورم ناي ريد سي أبالات هجراتهم سلزي نقيح بحري زيادة كاب إماراتن كاب سعوديان كاب إماراتن كاب إثيوبيان كلا غلولون زين كلتين هجرات نبقى بحر كقرباية بلن زبال هجرات كلتهم يوم أبوشت أميتهم منزلوا سلزي أتي سعودية زبال ني إمارات أبتعدي زخون خجبر كم زي بلو بخل خدقف أتي جبت زبال دما إثيوبيا خد جبرت خل دراماتات نمخ كل خال زجبر ويو سلزي إيرترا مس جبتن سعوديان ركب كتجبر على وقت نبل كلنا نحناون أتقول بيتنا جبت دروغير وزليو نمن نعوي تأمني قلت أنا يكون نحنا حيال وتدراوي تمكرون تاريخا حجونا أمانة وتدراو أعمل لنا سلزي نبمع بالي أتوكيرنا من سياتنا نبصراح كتكرر تقينهم أقد أساس استراتيجيكاوي ميليتري ديفنس كنجبر لنا أبزيامس قال إيرتراين أي ترى ده أنني يتردون مزيناتي ريتوت ديت سماع عصابات اللهم إيرترا بينا زأكل عمل لو أندري لكم دحناتكم حسابي يقبل لكم أنا جناي يقبلوني كم زيجا إيرترا زلوا هزبي زلوا كنتات نبقى طبعا معبالة نمبر أب جنبارات كوفي اللي زنبر نزي سفز غنا جنبارات ناتنا نكحلو عدميو زباخن منسي كلوا نابلون زخدنا يوم زوصلنا يوم الرجال لومي لولاويت حجر
ኣብ ከባቢና ድማ ሓያላት ኮይና ወፂና ኣለና ነዚ ኩነታት እዚ ተጠቂምና ድማ ኣገዳሲ ዲልስ ጌርና ንሕና ገለ ክፋል ሓያል ምልምል ኮማንዶታት ራይ ገዲፍና ህዝብና ናብ ልምዓት ገፁ ክወፍር እንተንገብር ሃገርና ብኩሉ መንገዲ ጽቡቕ ምኾነት ናው እዚ ምግባር ቀሊል ኣርእስቲ ከም ዘይኮነ ፍሉጥ እዩ ግን እቲ መርሕነት ናትና ድማ ነዚ ክገብር ይኸብዶ እዩ ዝብል እምነት የብለይን ኣነ ምስ ግዜ እውን ይግበር ኸውን ንብል ናው እቲ ናይ ጅቡቲ ንእሽተይ ሰሚዕና ድሕሪኡ እቲ ዓብ ድራማታት ዘሎ ድማ ናብኡ ክንሰግር ኢና Let me go back to the issue of access to the sea. My colleague here, Fatih, was just, always, saying, Ethiopia, they want access to the sea. Let me clarify the issue. In honest manner, in academic manner, in Africa, there is a 16 landlocked country in Africa. Among them is Ethiopia. No one is not denying Ethiopia to access the sea for commercial purpose. As we speak right now, in Kenya, for instance, Lamu, they have a shareholders, 30% almost. In early 1990s, when Eritrea gained independence from Ethiopia, Isaias Afwerki of Eritrea and Prime Minister Meles Zenawi, they came to Asmara. In fact, እዚ ፕሮፌሰር እዚ ሓደ መሓዛ ኤርትራ ኬንያውን ድዩ መሓዛ ኤርትራ እዩ ኣብ ኤርትራ ድማ ኣብቲ ኮንፈረንስ ናይ ኢንተሌክቹዋልስ ኣብ ኣስመራ ፓላስ ተገበረ ተሳቲፉ ዝነበረ እዩ ናይ ብሓቂ ንኤርትራ ክብሪ ዝህብ ንፕሬዚደንት ኢሳያስ ዓብ ኣድናቆትን ኣኽብሮትን ዝህብ ልዕሊ ኩሉ ድማ ነቲ ሓቀኛ ታሪክ ናይ ኤርትራ ኣብ ዓበይቲ ኮንፈረንሳት ኣፍ ልቡ ነፊዑ በቲ ቁኑዕ መንገዲ ዝነግር እዩ ስለዚ ነዚኣቶም ኢልካ ፕሮፌሰር መሓመድ ሓሰን ኤርትራ ናይ ፍሉይ ሽልማት ሃበቶም እውን ይግብኦም ይባሃላ ያነ ምክንያቱ ነቲ ናራቲቭ ኣብ ሼፕ ምግባር ነቲ ትክክለኛ ዛንታ ኣብ ምፅላው ዓብ ግደ ዘለዎም እዮም እንታይ ዝብል ዘሎ ኣብቲ ገባሕር ከም ዘይብሎም ገይሮም ድራማ ዝፈጥርዎ ዘሎ ብልፅግናን ኣብን ሓሶት እዩ ካብኡ ኮለል ከይበልና ኣነ ኬንያዊ ወደብ ላሙ እኮ 30% ምሳና ብርካት እዮም ንክሰርሑ ኣፍቂድናሎም ኣለና ስለዚ ኢትዮጵያ ኣብ ደገ ባሕር ንክትረክብ ንቁጠባዊ መዓላ ዝኸልከለ ሓይሊ የለን መንግስቲ ኤርትራ ፕሬዚደንት ኢሳያስ ኣብ ድሕሪ ናጽነትናቶም ብቐጥታ ምስ መለስ ኮፍ ኢሎም እቲ ዝበለፀ ካብዚ ሕጂ ጅቡቲ ዝጥቀምሉ ዘለዉ ንላዕሊ እናበለ ይዛረብ ካብዚ ሕጂ ኣብ ጅቡቲ ዘለዎም ዲል ብዝበለፀ መንገዲ ንወደብ ዓሰብ ከምኡ ንወደብ ባፅዕ ንክጥቀሙ ኣፍቂዶምሎም ነይሮም እዮም ወላ እውን ኣብቲ ግዜ ኩናት ኤርትራ ጠጠዋ የበለቶን ንኩናት እናተዳለዉ ከለዉ ኢትዮጵያ ወደባዊ መቕፃዕቲ ክገብሩሎም ወይ እውን እገዳ ክገብሩሎም ኣይመረፁን ዝገደፍዎ ባዕሎም እዮም ናይ ፕሬዚደንት ኢሳያስ ኢንተርቪው ኣሎ ኣብቲ ግዜ ወራራት ተዛርቦ ወደብ ንኹሉ ክጥቀምሉ ክእሉ እዮም ዝኸልከል ናይ ሓይሊ የለን ኢሎም ኣብ ዝተፈላለየ ካላጋጠሙ ተጠቐምሉ ኢሎሞም እዮም ንወደብኩም ኣግማልኩም እሰሩሉ ዝበሉ እሶም እዮም ስለዚ ኣብ መወዳእታ ናይ ወደብ ሕቶ ኢሎም ድራማ ዝገብርዎ ዘለዉ ወደብ ስለ ዝደልዩ ዘይኮነሲ ነገር ስለ ዝደልዩ ብንጹር ታዘረባ ወደብ ኣይኮኑ ዝደልዩ ነገር እዮም ዝደልዩ ተንኮል እዩ ክፋ እዩ ኩሉ እዚ ነገር እዚ ድማ ካብ ኢማራት ዝምንጩ ዘሎ ነገር ምዃኑ ኣስተውዒልና ክንፈልጥ ይግባእ ምክንያቱ ኢማራት ያ ነዚ ወደብ ናትና ዝያዳ ትደልዩ ዘላ ኣቢ እውን ኣይኮነን ኣቢ ንንዕኡ ከማዕብለሉ ዝኽእል ዓቕሚ እውን የብሉን ኢማራት ያ ዝያዳ ነዚ ወደብ ትደልዩ ዘላ ኢማራት ትኸዶ ዘላ መንገዲ ድማ ንዓና ጥራይ ኣይኮነን ዝትንክፍ ዘሎ ንብዙሓት ካልኦት ሃገራት ዝትንክፍ ዘሎ ሓደ ካብቲ ምስ ግብፂ ምስ ኢማራት ሕውስውስ ዝበለ መርገፂ ዝነበሩ ሃገር ለንቀነ ዝበሎ ስምዑ وانطلاقا مما تشهده بعض الدول من محاولات باتت نمطا متكررا تؤكد مصر رفضها القاطع والحاسم لأي مساعدة. In the same context, and based on the recurring patterns of attempts witnessed in some countries, Egypt reaffirms its categorical and decisive rejection of any efforts aimed at dividing regional states or carving out parts of their territories, or establishing militias and entities parallel to legitimate national armies and institutions. Egypt considers such practices in neighboring countries a red line that it will not allow to be crossed, as they directly impact Egypt's national security. ከም ትሪእዎ ዘለኹም እዚ ትሪእዎ ዘለኹም ዓብደልፈታሕ አልሲሲ ኣብዚ ቀረባ ዝሃቦ መደረ እዩ እዚ መደረ እዚ ድማ ሓደ ካብቲ ዝቐረበ ንኢማራት ሽማ ጥራይ ዘይረቑሓ እምበር ብቐጥታ ንኢማራት ዝወግእ ዘረባ ዝሓርም ዘረባ ዝተጠቀመሉ መድረክ እዩ ዝበሃል ዘሎ ናው ዲስ ኢዝ ቨሪ ኢምፖርታንት ስለምንታይ ግብፂ እንታይ እዩ ኢኻ ክትብል ዘለካ ግብፂ ማለት ሓደ ካብቲ ካብ ኢትዮጵያ ንላዕሊ ምስ ኢማራት ዝሰርሕ ዘሎ ሓይሊ ወይ እውን ኢማራት ካብ ኢትዮጵያ ንላዕሊ ዝያዳ ገንዘብ ኢንቨስት ዝገበረትሉ እዩ ንግብፂ ብመሰረቱ ካብ 2011 ዓረብ ስፕሪንግ ዝበሃል ታሪኹን ቁሩብ ተለይ ክንፈልጦ ኢማራት ነዚ ሕጂ በፂሓቶ ዘላ ደረጃ ትዕቢትን ምትእትታዊ ፖለቲካን ናይ መጀመርያ ኤክስፐሪመንት ናታ ናይ መጀመርያ
ፈተናናታ ኣብ ግብፂ ነይሩ 2011 ዓረብ ስፕሪንግ ተባሂሉ ብስተጀመረቲ ናይ ዓረብ ቀውዒ ድዩ ወላ እንታይም ዝብልዎ ብስተጀመረ ምልዓል ናይቶም ዓረብ ኣብቲ ዋንቲ በቲ ዝነበረ ኩነታት መሐመድ ሞርሲ ዝበሃል ካብቶም ሞስሊም ብራዘርሁድ ዝበሃሉ ናብ ስልጣን መፅዩ ብምርጫ ማለት እዩ ንሱ ካብ ስልጣኑ ንክእለ እሞ ዓብዱልፈታሕ አልሲሲ ናብ ስልጣን ክመፅእ ዝለዓለ ብድሕሪ መጋረጃ ተሰርሐ ኢማራት ነይሩ ናይ መጀመርያ ኤክስፐሪመንት ናታን ፈተናናታን መርመራናታን ዕውት ዝኾነሉ ኣብ ግብፂ ነይሩ ስለዚ ዓብዱልፈታሕ አልሲሲ ካብ መጀመሪኡ ዝሓዝዎ እዮም ነይሩ ካብ መጀመሪኡ ንሱ ኣብ ስልጣን መፅዩ ነቲ ሃገር ኣብ ምርግጋዕ ብዙሕ ገንዘብ ኢንቨስት ብምግባርን ድጎማ ምግባርን ፖለቲካን ምቁፃርን ብካልእ መንገድን ኣብ ግብፂ እዮም ቀንዲ ኢዶም ዘርጊሖም ካብ ግብፂ ተበጊሶም ንግብፂ ዝኣክል ናይ ዓረብ ሓይሊ ዝኾነ ሃገር ክንቋፀር ብገንዘብና ንኽእል ተኮይና ኣብ ካልእ ኣብ ኩሉ ይከኣል እዩ ዝብል ኤክስፐሪመንት ካብ ግብፂ ተበጊሶም ናበይ ከይዶም ናብ የመን ናብቶም ኩለን ዝኸዳ ናብ የመን ናብ ቱኒዝያ እውን ኢዶም እዮም ናብ ኣልጀርያ እውን ፈቲኖም ኣብ ካልኦት ሃገራት ኣብ ሱርያ ዝነበረ ኩሉ ምንቅስቃስ ኢዶም እዮም ኣብ ሱዳን ተመሳሳሊ ስለዚ ኣብ ኩለን ሃገራት እቲ ዕላማ ድማ እንታይ እዩ ኣብ ነፍሲ ወከፍ ዝግበር ዝነበረ ምንቅስቃስ እስላማዊ ስርዓት ናብ ስልጣን ከይመፅእ ስለምንታይ ከይፈርህዎ ንኣስላም ክሳዕ ክንዲ ኣስላም ዘይኮኑ እንድሕር ኢልኩም ንበዓል ኣብ ዓዱ ስለ ዝፈርህ ኣብዚያ ጉዳይ እዚኣ ግን ኣብ ጎኒ መን ኣሎ ስዑድያ እውን ከምኡ እዮም ነይሮም ይፈርሁ ነይሮም እዮም ህዝቦም ከይለዓል ቀጠር እውን ይፈርሁ ነይሮም እዮም ብሙሎም እቶም ነገስታት ናይ ጋልፍ ሓደ ዓይነት ኣተሓሳስባ ነቲ ሞስሊም ብራዘርሁድ ወይ እውን እስላማዊ ፖለቲካ ብጣዕሚ እዮም ዝፈርህዎ ምክንያቱ ህዝቢ እስላም እዮም ዘመሓድሩ ዘለዉ ንእስላም ድማ ከም ድሌቱ ኣብ መስጊድ ተወዳዲቡ ካልእ ነገር እዚ ኣብ ሱዳን ንሪኦ ዝነበርና ገለ ወላ እውን ኣብ ኤርትራ ኣብ ገለ ክፋል መፅኡ ዝነበረ ብዙሕ ፖለቲካዊ ጎስጓሳት እዚ እንድሕር ተኣታትዩ ነቲ ሃገር ዲስታቢላይዝ ናይ ምግባር ዓቕሚ ኣለዎ ዝብል ኣተሓሳስባ ኣብ በዓል ስዑድያ ኣብ በዓል ኢማራት ብፍላይ ኣብ ኢማራት ሰራውር ሰደደ እዩ ስለዚ ንመሳጊድ ይብሉ ነዚ መሐመድ ቢን ዛይድ ንመሳጊድ ብጣዕሚ ዝፈርሖም ኣብ መሳጊድ ክግበር ዝኽእል ውደባታት ኣመና እዮም ዘፍርህዎ ይብሉ ዳትስ ዋይ ድማ ኣብ ኤሮፓ እዩ ዝያዳ እቲ ሞስሊም ብራዘርሁድ ኣብ መሳጊድ ናይ ኤሮፓ እዩ ዝግበር ዘሎ ብምባል ኣብ ኤሮፓ ብፍላይ ኣብ ስዊስ ሓንቲ ትካል ሓንቲ ካምፓኒ ገንዘብ ብምኽፋል ነዚ እስልምና ናይ ኤሮፓ ብፍላይ ናይ ስዊስ ብብርቱዕ መንገዲ ከም ዝጥመትን ነቶም መሳጊድ ይኹን ነቶም መሻይኽ ብብርቱዕ ፀገማትን እገዳዳትን ከም ዝወርዶም ዝገበረ ደንቀነ ናይ ኤሮፓ ሕብረት መፅናዕቲ ኣውፅእዎ ዝብልዎ ዘሎ ይወፅእ ኣሎ ስለዚ መሐመድ ቢን ዛይድ ወይ ከዓ ናይ ኣቡዳቢ መርሕነት ኣብ ግብፂ ብዙሕ እዩ ገይሩ ክሳብ ሕጂ ድማ ቢልየንስ ኢንቨስት እናገበረ ክሪቲካል ኢንፍራስትራክቸር ይኹን ኣገደሲ ቦታታት ሒዙ ነይሩ ኣብዚ እዋን እዚ ግን ግብፂ እንታይ ይብሉ ኣለዉ ኖ እዚ ኣብ ካልኦት ሃገራት ንሪኦ ዘለና ርሑቕ ከይከድኩም ሊብያ ትኾኑ ዘላ ጎረቤተይ ማለት እዩ ዝሰፍሐ ናይ ምዕራብ ጎረቤተይ ብሙሉ ምስ ሊብያ እዩ ሊብያ ትኾኑ ዘላ ናይ ደቡብ ጎረቤተይ ብሙሉ ሱዳን ትኾኑ ዘላ ሓደ ሃገር እዩ ከምኡ ዝገብሮም ዘሎ እሞኻ ኣብቲ ሰሜን ናተይ እውን ኣብ ቃዛ ዘጋጥም ዘሎ እውን ምስቲ ኣብ ቃዛ ዝቐትል ዘሎ እስራኤል እውን ብቀረባ ይሰርሑ ኣለዉ ስለዚ ኣነ ኣብ ከባቢየ ዘጋጥመኒ ዘሎ ኣብ ውሽጠይ ሓደ መዓልቲ ዘጋጥም ንሱ እዩ ብምባል ዓብ ቀይሕ መስመር እዩ እዚ ነዚ ጉዳይ እዚ ድማ ብፍፁም ሸለል ክንብሎ ይንኽእል ኢና እናበለ እዩ ዝዛረብ ዘሎ ዓብዱልፈታሕ አልሲሲ እዚ ድማ ብቐጥታ ኣንፃር ኢማራት ኣብ ጎኒ ስዑድያ እንደው ይብል ከም ዘሎ እዮም ዝብሉ ዘለዉ ካብዚ ብምኽታል እታ ዘረባ ኣብ ሱዳን እያ ዝተፈላለዩ ዕጡቃት ምልሻታት ዝግበር ዘሎ ኩነታት ንሕና ኣይንቕበሎን ኢና ብምባል ሓላፊ ናይ ስለያ ናቱ ብቐጥታ ድሕሪ እቲ ዘረባ ዲ ዋላ ኣብቲ ከባቢ ስለያ ኣብ ኮርቱም ዲ ዋላ ፖርት ሱዳን ምስ ጀነራል ዓብዱልፈታሕ አልቡርሃን ናይ ሱዳን መራሒ ተራኺቡ ከም ዝተራኸበ ኢና ንርኢ ዘለና እዚ አልቡርሃን ዲስከስ ባይላተራል ታይስ ኤንድ ሬትስ ሴኪሪቲ ዊዝ ኢጅፕትስ ኢንቴሊጀንስ ቺፍ ሓላፊ ናይ ስለያ ናይ ግብፂ ማለት እዩ ስለዚ እዚ ንሪኦ ዘለና ተርእዮ ነብሱ ዝኸኣለ ስጉምትታት ዓበይቲ ፍፃሜታት ኣብ ቅድሚ ዓይንና ክፍፀሙ ኢና ንርኢ ዘለና እዚ ድማ ኣገይን ኣብቲ ጉዳይ ተመሊስና ክንሪኦ ከለና እንታይ ክብለኩም ዘነ ፅቡቅ ጌርና ከነስተውዕሎ ኣለና ዓብዱልፈታሕ አልሲሲ መርገፂ ናቱ ኩነታት ናቱ እናነፀረ ይመፅእ ኣሎ ኣካይዳ ናቱ እናነፀረ ይመፅእ ኣሎ እዚ ድማ ሓደ ነገር እዩ ዝነገረካ ኤርትራ ኣብ ትክክለኛ መድረክ ምስ ኣገደስቲ ሃገራት መሻርክቲ ሽርክነት ኣለዋ ምስ ግብፂ ፅቡቅ ዝምድና ንገብሮ ዘለና ኣገዳሲ እዩ ሽርክነት እውን ክንገብር ኣለና ግን ብል ነይራነ ግን ምስ ግብፂ ንገብሮ ሽርክነት ካብ ኢትዮጵያ ዳ ክጠቕመና ይኽእል ይኹን እምበር ምስ ኢማራት ዘይፀረየ ኩነታት ስለ ዘለዎም እሱ ንባዕሉ vulnerability ወይ እውን ሓደጋ ክህልዎ ይኽእል እዩ ምስቲ ቁጠባዊ leverage ዘለዎም ንብል ኣለና ስለዚ እዚ ጉዳይ እዚ ዘተኣማምን ኣይኮነን ገለ ንብል ነርና ግን ኢማራት ግብፂ ንባዕላ ካብ ኢማራት ኢዳ ከተውፅእ ኢማራት ኣብዚ ቀረባ ኣብቲ ወደባት ናታ ኢንቨስት ክትገብር ኣብ ዝፈተነትሉ ኖ ኣይደልን እየ ብምባል ከልኪላታ ብዙሓት ኤርትራውያን ድማ ነዚ ናይ ኤርትራ ሞዴል እያ ትኽተል ዘላ ግብፂ ይኹን ካልኦት እውን እናበሉ ገሊፆም ነይሮም ዘስምዕዋ እስከ ሓደ ኤርትራዊ ዝገበራ እያ
feel profitable. Others are sustainable. History separates them. That's UAE contract cancellations are spreading across regions, a pattern the world is only beginning to see. The real question isn't what is happening, it's who recognized the danger first. The answer is clear: Eritrea. Criticism is easy. Strategic vision is rare. Isaias Afwerki showed it early. Decisions once mocked are now validated. انتايم زبلو زلو ابز مسيركم صبو زغنا فيديوهات بي اي جنريتد انديو ازي حونا هيلوم ودي ري بليز ابي اكسكيتكم حجزو اتا حبريتازي بزع سباي ريون يقرمكم قلنا بحكا قداسين سايتي ويون حبريتان تلطتني ايرترا نتخل ودبا منقسقاساتنا امارات اتنكو مجمريا تعذبوا ولا قا ابتبق كنتات كله امارات تنكو اقداسي تحقر زنبرت كنسا نتيت اقام النار عايه كله عينو صقيتو خيد وي عينو عميتو خيد زقدد انت نبرت منكس ايرترا مغنياتو امارات فاينانشال هاب سلو زخونه ببزح منقدي تقمن يرين منكس ايرترا قالك ابوشت ايرترا مسمير منكس ايرترا تبغ زمدنا زلون زبلونا دما زقولنا امارات كسبب زغربا بريزنت سياسي تقصي نبرم وينا يزاربون ينيرون سلامنتاين دحر الكادما زي تودى سراح سلو زنبرم نغراتهم كصاففو سلو زلي زنبرم بزح متسسار مس امارات سلو زنبرم نزن مودع ابز تغبر غعزو دما نستخلو كساراتات كابو كسعبهم زخلن صقمات كغاطمهم زخلن ريوم امارات تازل علت حدغا نلولاونتنا ولاون منكس ايرتران حزب ايرترا مخانا مسفلتو قلطيفهم كابودبهم بحيال صفعيت بزي قلمله بزي نكفرق كيدي وصي لهم زخا هذا كابتي كم ابي ابن زدقس زلي ابزوانزي يمن وصو تبلالا صوماليا وصو تبلالا سودان تسعرالا اب ليبيا تصعري يغبرالو اب باكستان وصو يبالو ابزح كاله بوتات دما امارات كبات هاجر مخانا እና ተፈልጠትን እና ተአመነላ እንድመጽ ዘሎይ ስለዚ ሓደ ካብቲ ወላውን እዚ ስዑዲያ ዝገብሮ ዘሎ ከቢድ ስጉምቲ ይኹን ወላውን ግብጽ ሕጂ ዝገብሮ ዘሎ ምናልባት ነዚኣቶም ታሪኽ ኣብ ናይ ታሪኽ መጽሓፍቲ ክንደልየና ተራና ኤርትራ ክንምንታይ ከም ዝነበረ ዝኻ ኤርትራ ኣይተፈተነትን ማለት ኣይኮነትን ንፕሬዚደንት ኢሳያስ ብገንዘብ ከድዕስዎ ኣይፈተኑን ማለት ኣይኮነን ይብል برقص فتينهم كونوا خليهم جن نتكونتات نتسأل خانتاي حسبالله هذا جنزب كبكاية زبلا كازو اللغة كم تبال عنك قبر كادي ولا بأنجي رخص بحنقو دكت كاقص كبكايو ونياتو جنزب زي تليستايم زبلو وزلو تنهجرات أبلشونا كل جزية كلت نجار كم زلو كتفلت لكم اتنبلشونا جنزب زبكازلو بتنزب كازلو جنزب سبحانه جورو حق كم زغل كت جنزب بجنزب يدليك خجب على بي درو وش تأتيهم يوم لازم وش تسلزاتو نمواص عيب لهم ولا ونا أبنا تكون تاتري كوس أنت دلي كوس أيكلني أبجن ني إمارات كابكالوت حالتات فليز بلي أبي فليز بلي that's why نا أبي more investors قبل زلوا سلام تاي فليز بلي لنا أبكالوت هاجرات إنسا let me find you أبزن ترينا زين ديوتي كنا تاتزلوا أبزن رأي أبي كابتن كالوت مشارقتنا إمارات فليز بلا حيلي وكبهال كله نمنتايو كم زخون دعري لكم تي أرستي مجمريا كلهم تم كالوت هافتار ديو حميت ديو ناي استسي حلاف ديو كلهم زيوم نان ستيت أكترز ويكا ناي زي من استوى كالاتيو أبقن حجر زمر زلي سلزي بجكا بإثيوبيا أب صوماليا يكون أب السودان يكون أب اليمن يكون أب ليبيا يكون مس منقستي تسرعنيها مستوب نتحاجر كما قلز دوليها تسرع أبي إثيوبيا جن هذا نا إثيوبيا كيلا أكتنت نخلو أبي إثيوبيا جن نتحاجر كفرز زلزلو برايم مينستر سلزغونه نتحاجر زبتاتن زلو بعلوت برايم مينستر سلزغونه كهل عطو جلاه اليوم نيو قد تمست منقستي كصرحي حشوم وهنياتو إذا منقستي نبعلو نتحاجر زفرارس زلو مخانو سلز أمنيهم بمبال يزار مالتيو سلازي كم وصيت ناتو زبز ترانا هاجر دحر هاجر كابت قداي بباكستان دي خاطب له صوماليا دي خاطب له جيبوتي دي خاطب له ايجيبت دي خاطب له كلاتهم زيهم دحر ኤርትራ ዝገብርዎ ዘሎ ምናልባት ጅቡቲ ቅድሜና ገይሮም መክትብሉ ትኽእሉ ግን ብኻልእ መንገዲ ዝመፀ እዩ ስለዚ ኤርትራ ኣቐዲማ ነቲ ገይም ፈሊጣ ነቲ ኩነታት ዝምጥን ስጉምቲ ዝወሰደት ሃገር እያ ኢና ንብል ዘለና ኣብ መወዳእታ እንታይ ይብል ኣብዛ ቪድዮ መሲልኩም ምስ መን ትፃወት ኣለኻ ምፍላጥ እቲ ምሳኻ ዝፃወተካ ዘሎ መልኣኽ ዝመስል ዘሎ በጊዕ ዝመስለካ ዘሎ قبل كوينه حدا معلتي كبل عكاز خل مخانو مجنزابي ليكا إزد ما بعلا بيعمل دونجيوم يمكن دوم زغل by that time up to one تستر دوم جن وتصيد كم تأكلني ونابلو يوم زارب زلو دهان نملس نابي كن كيدنا زي اسمه واسكي
causing a bit of problem in Yemen has worked well for the Emirates because, again, limelight has shifted from Sudan to Yemen. Yemen is far less problematic, but Sudan is still ongoing. We still need to talk about it. But the Saudis are seeing the same problem. Beyond the humanitarian issue and the genocide that's going on there, the Emiratis are undermining regional security and stability because the RSF enclave is part of that network that the Emiratis have created, the corridor that connects them to Chad and to southern Libya. I mean, we see a lot of the arms flights at the moment going from the UAE into a base in southern Libya from which they're being transported by. جي أبزي نسفز بالي أناليسيس إندي زب نتنا أمريكا ناي إمارات جيم أبي يمن زنبرة يزقلت تمساسالي أب سوماليا تمساسالي أب سودان أب ليبيا أب كلهم يزقلت هذا كابتي إمارات أب سودان أب يمن تقبر زنبرة بزح حماق نقرات كم معلتنا معلتي وصالو BBC نابات يوم زقبر ريبورت سمعوا. We're in a prison in southern Yemen, long been known to exist, but this is the first time cameras have been allowed inside. They're in former UAE military bases. The Yemeni government has invited us on an escorted visit, exposing the secrets of their former coalition partner. We've been investigating these STC prisons for years. We've always known they've existed. But to have the Yemeni government backed by the Saudi-led coalition... እዛ ጋዜጠኛ እዚኣ ከምኡ ድማ BBC ቅድሚ 2 ዓመት ድዩ 3 ዓመት ሓደ ኣዝዩ ነዊሕ ዶኩመንታሪ ሰሪሖም ነይሮም ኣነ ናብ ላይ ብሓቂ ዝገረመኒ ክሳብ ክንደይ ኣብ ውሽጢ የመን ቀተልቲ ካብ ኣሜሪካ ካብ ዓዲ እንግሊዝ ስናይፐራት ወይ ከዓ ኣሳሲነስ ቀተልቲ ዝኾኑ ሰባት ብሚልዮናት ዶላር ተቆፂሮም ብኢማራት ማለት እዩ ኣብ ውሽጢ የመን ኣትዮም ንኩሎም እቶም ነቲ ፖለቲካ ናይ የመን ነቲ Southern Transitional Council ዝበሃል ነቲ ሃገር ክመቕላ ዝደሊ ዝነበረ ብኢማራት ዝትገፍ ንዑ ዝቃወሙ የመን ሓንቲ ሃገር እያ ዶ ገለዶ ዝብሉ ፖለቲከኛታት እናተሃደኑ እቶም ቀንዲ ሓደገኛታት ብሕማቅ ቀታተላ ይቁተሉ ኣበይ ከም ዝኣተው ምን ከም ዝቕተሎም ኣይፍለጥን እዩ እቶም ዝተረፉ ድማ ይተሓዙን ይእሰሩ ነይሮም ብዛዕባ ሓደ ንዊሕ ዝኾነ ዶኩመንታሪ ተገይሩ ነይሩ እዚስ ከመይ ገይሮም ክገብርዎ ክኢሎም ኢለ ተገሪመ ነይረ ምክንያቱ እቶም ዝቆትሉ ዘለዉ ሓይልታት ማንም ክቋፅሮም ዘይክል ማስክ ተኸዲኖም ዝኸዱ እዮም ኬትኩም ኣብ BBC ክትሪእዋ ትኽእሉ እንታ ዶኩመንታሪ እስር ቤታት ከም ዘሎ እዛ ጓል እዚኣ እውን ኣብኡ ተሳቲፋ ነይራ ሓደ ግዜ በዓል BBC ኣብ ብዙሕ ሕማቅ እኳ ክጠቕሶም ተኻልካ ኣገለገለ እዩ ዝገብርዎ ስራሕ ግን ናይ ብሓቂ ኣገዳሲ እዩ ስለዚ ኣብዚ ጉዳይ እዚ ንኢማራት ኤክስፖዝ ኣብ ምግባር ዓብ ግደ ተፃዊቶም እዮም ስለምንታይ ግን BBC ከምዚ ገይሩ ብዝኾነ እዚ ትሪእዎ ዘለኹም እስር ቤታት ኣብ ውሽጢ የመን ዝነበረ ብኢማራት ዝእለ ዝነበረ እዩ ህዝቢ የመን ነቲ ናይ ኢማራት ትድግፉ ሓይሊ ዝቃወሙ ዝሳቀይሉን ዝእሰሩሉን ዝነበረ ቦታታት እዩ ሕጂ ግን ኢማራት ስለተሰጎገት ኣብቲ ቦታቲ BBC ይኹን ካልኦት ሚድያታት ናይ ስዑድያ ናይ ካልእ ዓለምን መፂኦም ይርእይዎ ኣለዉ ካብ መዓልቲ ናብ መዓልቲ ድማ ጉድ ናይ ኢማራት ይወፅእ ኣሎ ነቲ መስሪቶሞ ዝነበሩ ስእሊ ናይ ምዕባለን ቴክኖሎጂን ድማ በቲ ሓቀኛ ምስልናቶም ይትከኣሎ እዚ ከዓ ሓደ ዓብይ ዳመጅ ዝፍጠረሎም ዘሎ ናው ክልተ ነገር ፕሩፍ ገብረልኩም ኢና ናብዚ እዚኣ BBC ትገብሮ ዘላ ሪፖርትን UK ንባዕሉ ግን ክልተ ድወጆ ከይድፃወት ነይሩ ኣብዚ ሓንቲ ሪፖርት ተራእያላ እታ ሪፖርት መን ይገይርዋ ከማን ኣብ 2-3 ወፂቐንያ ግን እነዚ ሓንቲ ኣብ ጥቃይ ዝረኸብኳ ከረየኩም ክፍትነ ብከዝ እቲ ገይም ክሳዕ ክንደይ ዝተጨማለቐ ፀወታ ኢና ንርኢ ዘለና ኩሉ ሰብ ኣስተውዒሉ ክፈልጦ ዘለዎ ኮይኑ ይስማዓኒ where was that video ይደልያ ኣለኹ ንዓ ክገብረልኩም where is this video? I have to find it. Okay, I then okay. Playing a double game in the Horn of Africa. For decades, Britain has presented itself as a stabilizing force in the Horn of Africa, a defender of international law, civil land protection, and state sovereignty. But today, critics argue that the gap between London's words and action is becoming impossible to ignore. In Sudan, the UK has repeatedly condemned atrocities committed during the war between the Sudanese army and the rapid ሕጂ እንታይና ንርኢ ዘለና ኣብዚ እንታዮም ዝብሉ ዘለዉ UK ክልተ ገይም ክትፃወት ከም ዝፈተነትን እስኻ እንታዩ ኣብ ሱዳን ይኹን ኣብ ሶማልያ ብደገ ደገ ንመንግስቲ ንሓድነት ናይተን ሃገራት ንኣብነት ኣብ ሱዳን ክኸውን ከሎ ንሓድነት ናይቲ ሃገርን ነቲ ኩነታትን ከም ንህዝቢ ሱዳን ሰላም ንኽረክብ ርድኤት ንኽረክብ ዝሕግዙ ይመስሉ ብድሕሪ መጋረጃን ኩሉ ግዜ ውሳነ ኣንጻር ኢማራት ንኸይግበር ዝከላኸል ቀዳማይ ሃገር ኮይኑ ፀኒዩ UK ዳርጋ ኦልሞስት እቲ ቀደም ኢማራት ብዩK ትግዛእ ነይራ እዚኣ ፅቡቅ ገይረ ከብርሃልኩም ኣብ ታሪክ ዓባይ ብሪጣንያ ወይ ከዓ UK ንኢማራት ትገዛእ ከም ዝነበረት
ኢማራት ድማ ካብ ኣያ ናጽነቶም ረኺቦም ሕጂ ግን ኢማራት ንዩኬይ ትገዝእ ኣላ ወይ እውን ዩኬይ ባርያ ናይ ኢማራት ኮይና ኣላ ይብሉ ብሪጣንያውያን ብዘይ ቃል ዓለም ዝብለኩም ዘሎ ስለምንታይ ብዙሕ ኢንቨስትመንት ናይ ኢማራት ኣብ ዩኬይ ዘሎ ኣብ ውሽጢ ፖለቲካ ናቶም ከም በዓል እዚ ኒል ፈራጅ ዝበሃሉ ሕጂ እቶም ሪፎርም ዩኬይ ዝበሃሉ ዘለዎ ዝትሪእዎ ዘለዎም ጻዕዳ በዓል እዚ ኩላቶም ምስ መን ይሰርሑ ኣለዉ እንድሕር ኢልካ ኢማራት እያ ገንዘብ ትቦም ዘላ ዝበሃል ስለዚ ዩኬይ ኦልሬዲ ኣብ ትሕቲ ኢማራት ወዲቓ ከም ዘላን እቲ ትገብሮ ጌም ኣብ ሶማልያ እውን ከምኡ በቲ ምስ ሶማሊላንድ ናይ ሶማልያ ሓድነት ይደሊ የገለገለ ኢላ ክትዛረብ ትፍትን በቲ ድማ ነቲ ናይ ሶማሊላንድ መንግስቲ ትድጉሞን ምስ ቢዝነስ ትገብርን ዝያዳ ትሕግዞ ንሰያ ስለዚ እዚ ዩኬይ ዝበሃል ጌም ዝፃወቶ ዝነበረ እውን ኣፈጨለ ክኾኑ ይፍትኑ ኣብ ታሕቲ ተሪኻዮም ኩሉ ግዜ ዲስትራክቲቭ ሮል ከም ዝነበሮም ኣብ ሶማልያን ሱዳንን ክልቲአን ድማ ሱዳን ግዝኣት ናይ ብሪጣንያ ነይራ ሶማሊላንድ እውን ግዝኣት ናይ ብሪጣንያ ነይራ ስለዚ ክልተ ዓይነት ዳብል ጌም ትፃወት ዘላ ሃገር እያ እዮም ዝብሉ ዘለው እሱ ጥራይ ግን ኣይኮነን ካልእ ተዛርብ ዘሎ ስለዚ ኣብ በዓል ዩኬይ ዝግበር ዘሎ ክንሪኦ ከለና ኣብ የመን እንተኮይኑ እዚ ኣብዚ ቢቢሲ ዝፃወቶ ዘሎ እንተሪናያ ድማ ብግምጣሉ ኣብዚ ዓዲ እዚ ነቲ ኢማራት ዝበሃል ኣብ ምግላፅ ብዙሕ ስራሕ ሰሪሑ ንብል ኣለና ስለዚ ኣብ ዩኬይ ዘሎ እቲ ሚድያ ወይ እውን እቲ ፖለቲካ ወይ እውን እቶም ኢንተሌክቹዋልስ ዝገብርዎ ኣብ ሓንቲ ባኮ ኢቲኻ ምርኣይ እውን ኣገዳሲ ይኮነ ምክንያቱ ዝተፈላለየ ዓይነት ጌምስ ኣብ ዝተፈላለዩ ሃገራት ክፃወቱ ዝኽእሉ ምዃኖም እዩ ዝንገር ዘሎ እዚ ድማ ቀሊል ነገር ጌርካ ክውሰድ ኣይክእልን እዩ ሕጂ ካልእ ለንቀነ ሓንቲ ዓባይ ድራማ ፈሺላ ኣላ ኣብ ከባቢና እዮም ዝብሉ ዘለዉ እዛ ጌም እዚኣ ድማ እዚ ናይ ሶማሊላንድ ዝበሃል ዝነበረ መራሒ እዚ ትሪእዎ ዘለኹም ለንቀነ ናብ ስዊዘርላንድ መፅኡ ነይሩ ኣብዚ ናይ ዳቮስ ኮንፈረንስ ኣብ ዳቮስ ተገይሩ ዝነበረ እቲ ዓብይ ኮንፈረንስ ዶናልድ ትራምፕ ኣብኡ ነይሩ ናይ እስራኤል ፕሬዚደንት ነይሩ ናይ ስዑድያ ፎሬን ሚኒስተር ናይ ቀጠር ኩሉ ኤቭሪባዲ ኣብዚ ፖለቲካ ናይ ዓለም ተፃወቲ እየ ዝበሃላይ ኣብ ቢዝነስ ናይ ዓለም ዓብ ተፃወታይ ወይ እውን ግደ ኣለዎ ተራ ኣለዎ ዝበሃል ኣብቲ ኮንፈረንስ ይሳተፍ እዩ ስለዚ ኣብኡ መፅኡ ኣብቲ ናይ ዋዕላ ቦታ ንምእታው ከም ዝኸልከልዎ ናይ ብሓቂ ዘገርም ሶማሊላንድ ኣፍልጦ ንክትረክብ ዝግበር ዘሎ ፀወታ ናይ ብሓቂ ይፈሽል ከም ዘሎ እዮም ዝብሉ ዘለዉ ሜጀር ዲስኣፖይንትመንት for the leader of the separatist region in northern Somalia Deutsche Welle ዘውፅኦ እዚ after traveling to Davos in an attempt to convince the international community Europe was reportedly denied entry to the main hall where the World Economic Forum was taking place ስለዚ እቲ ናይ ሶማሊላንድ መራሒ ኣብቲ ቦታ ናይ ዋዕላ ንምእታው ከም ዝተኸልከለ ወላ እኳ ኣብኣትዩ ንብዙሓት ሃገራት ከተባብዕን ድሕሪ እስራኤል ኣፍልጦ ንክብዎ ኢማራት ክትቦ ከምዘይ ትኽእል ፈሊጡ ኣሎ ኢማራት ክመፃ ንዝኽእል ግብረ መልሲ ናይ ዓረብ ይኹን ናይ ዓለም ክትፃወሮ ስለዘይትኽእል እስራኤል ጥራይ ክትገብሮ ትኽእል ካልእ ሃገር ገለ ወይ ገንሸል ክትከውን ትኽእል ወይ ድማ ዓቕሚ ዘለዎ ሃገር ይደልዩ ኣለዉ ይሰልጦም ድማ የለን ስለዚ ኣብዚ ናይ ዳቮስ ድማ ብብዙሕ መንገዲ ክፍትን ኢሉ ከይዱ ኣብኡ ኣብቲ ጌቱ ኣብቲ ናይቲ ኮንፈረንስ ቦታ እውን ንክኣቱ ኣይተፈቕደሉን ግን ከም ሰብሲ ስለምንታይ ክኣቱ ዘይከኣለ እንድሕር ኢልኩም ድማ ገለ ካብቲ ሓበሬታ ዝብልዎ ዘለዉ ስዑድ ዓረብ ብዝገበረቶ ፀቕጢ እንኮላይ ምስ ናይ ቀጠርን ትርኩን ብሓደ ተሓጋጊዞም እዚ ጉዳይ እዚ ኣፍልጦ ንሶማሊላንድ ክወሃብ ጥራይ ዘይኮነ ኣብ ዓበይቲ ቦታታት እውን ትመራሒ ናይታ ሶማሊላንድ ክርአ የብሉን እዚ ኸ እንታይ እዩ ድሮ ታሱ ዘመሓድራ ሶማሊላንድ ድብላ ዝነበረ ሓደ ክፋል ናታ እቲ ኖርዝ ኢስት ዝበሃል ካብቲ ሶማሊላንድ ተኣልዩ ኣካል ናይ ሶማልያ ኮይኑ ሓድሽ ፌደራል ስቴት ኮይኑ ተመዝጊብሎ ድሮ ተኣዊጅሎ ስለዚ ነታ ናቱ ቦታ እውን በቲ ኣውዳል ስቴት ዝበሃል ናብ ጅቡቲ ዝዳወብ ናይ ሶማሊላንድ ድማ ኣብኡ ዘሎ ክፋል እውን ነብሱ ዝኸኣለ ናብ ኣንፃርቲ ናይ ሶማሊላንድ ዝበሃል ዘሎ ውግእ ጀሚሮም ኣለዉ ስለዚ እቲ ሶማሊላንድ ዝበሃል ንባዕሉ ንብሙሉ ዝቋፀሮ ከም ዘይኮነ ኣብታ ማእከል ሃርጌሳን ከባቢያን ዘሎ ጥራይ ሓደ ዓሌት ንሱ ዝኩሉ ድራማ ዝገብር ዘሎ ብምባል ዘጋጥሞ ዘሎ ኩነታት እዩ in what was seen as an effort to save face ነዚ ኩሉ ተጓዒዙ ጥራይ ኢዱ ከይምለስ ግን እንታይ ገይሮሞ ነቲ ናይ ሶማሊላንድ ፕሬዚደንት ናይ እስራኤል ዴሌጌሽን ምስ ወዲ ዶናልድ ትራምፕ ከም ዝራኸብ ገይሮም ኣብ ሓደ ቦታ ከምኡ ገይሮም ገለ ምስታት ገለ ስእልታት ከም ዝወስድ ገይሮም መእተዊ ገዛ ማለት እዩ ውርደት ከይከውን ብዙሕ ግዜ እንዲኦም ዝዋረዱ ግን ከምዚ ገይሮሞም ይበሃል ኣሎ observers say the international community has drawn its conclusions The push for secession in the northern Somalia remains narrow, clan-based ambition driven by single clan, and the Isa who control only the regions in the northern of the country. ስለዚህ በሐፈሻ እቲ ናይ ሶማሊላንድ ጉዕዞ ወላ እኳ እስራኤል እንተደገፈት
ከምቲ ዝድለ ከይድ ኣይከኣለን ማለት እዩ እስራኤል ምናልባት ብተፈላለየ መንገዲ ንኣሜሪካ ጠዋውያ ናብቲ መስርሕ ከተምፅኣ እንድያ ትፍትን ዘላ ግን ኣይሰለጣን ዘሎ ምክንያቱ እስራኤል እውን ንኣሜሪካን ዶናልድ ትራምፕ ክትሓቶ ዘለዋ እውን ደረት ኣለዎ ኢራን እያ ቀዳመይቲ ዘገድሳ ዘሎ ስለዚ ኣብ ናይ ሶማሊላንድ ዝያዳ ፀቕጡ ክገብርሉ እውን ኣይክእሉን እዮም ዶናልድ ትራምፕ ብግልፂ ክረኽቦ ከምዘይደለየ ሪጀክት ከም ዝገበሮ እውን ዝገልፅ ሓበሬታ ሪና ኣለና ኣብ ገለ ወጪ ነይሩ እሱ እውን ስለዚ እቲ ኩነታት ካበይ ናበይ ይወናጨፍ ከም ዘሎ ንርኢ ኣለና እቲ ጉዳይ ድማ ናብ ብዙሕ መንገዲ ክጠዋውዮ ትኽእል እዚ ለንቀነ ድማ ከጋጥም ይኽእል እዩ ዝብልዎ ዘለዎ ድማ ናይ ቱርኪ ፕሬዚደንት ኤርዶዋን ማለት ኤርዶዋን ናብ ኣብ ወርሒ 2 ናይ 2026 ናብ ስዑድያ መገሻ ክገብር ምዃኑ ከምኡውን ናብ ግብፂ እውን ክኸይድ ምዃኑ እዩ ዝንገር ዘሎ እዚ መገሻ እዚ ድማ ብዙሓት ሃገራት ብዙሕ ትፅቢት ገይሮም ኣለዉ ምክንያቱ ሓደ ካብቲ ዝበሃል ዘሎ ንሰራዊት ናይ ሱዳን ድጋፍ ይገብረሎም ከም ዘሎ እዩ ዝንገር ዘሎ ንሰራዊት ናይ ሱዳን ካብቲ ተርኪሽ ፕሬዚደንት ኤርዶዋን will visit Egypt and Saudi Arabia at the beginning of February ስለዚ እዚ ጉዕዞ እዚ ኣገዳሲ ክኸውን እዚ ስዑድያ በጊሳቶ ዘላ ንናይ ኢማራት ሕቦ ኣጀንዳን ኣካይዳን ንምብርዓን ትርኩን ተሓጊዛታ ጥራይ ፅቡቅ ክትከይድ ትኽእል እንተዘየለ በይና ነቲ ኢማራት ኣንቂዳቶ ዘላ ጉዕዞ ክምክትዎ መሓመድ ቢን ሰልማን ክኸብደ ይኽእል እዮም ዝብሉ ዘለዉ ስለምንታይ ክኸብደ ይኽእል ይብል ኣለዉ እዚኣ ረይዋ ድሮ እቲ ADL ዝበሃል ናይ እስራኤል ሎቢ ንመሓመድ ቢን ሰልማን ከጥቅዖ ጀሚሩ ኣሎ ስለዚ እዚ መጥቃዕቲ ድማ እንታይ ክብሉ ጀሚሮም ዘለዉ ስዑድያ ንኢማራት ይሃርም ኣለኹ እናበለት ንእስራኤል ክትሃርም ጀሚራ ኣላ ኣንጻር እስራኤላውያን ዝግበር ዘሎ ጓስጓስ ድማ ስቕ ኢልና ክንሪኦ ይንኽእል ኢና እዮም ዝብሉ ዘለዉ ስለዚ እስራኤላውያን ናብቲ ኩነታት እንድሕር ኣትዮም ንመሓመድ ቢን ሰልማን ንስዑድያን ሓደጋ ክኾንዎ ከም ዝኽእሉ ፍሉጥ እዩ ምክንያቱ ዶናልድ ትራምፕ ኣብ መወዳእታ ዋላ እኳ ንመሓመድ ቢን ሰልማን ይፈትዎ እንተኾነ ንናይ እስራኤል ፀቕጢ ግን ክፃወር ዝኽእል ኣይኮነን እዩ ዝበሃል ናይ ኢማራትን ናይ እስራኤልን ክልቲኡ ፀቕጢ ብሓደ ክኸብዶ ይኽእል እዩ ስለዚ ኣብዚ እዋን እዚ ድሮ እቲ ተቃውሞ ናብ መሓመድ ቢን ሰልማን ካብ እስራኤል ድሮ ክርአ ጀሚሩ ከም ዘሎን ፀረ ፅዮናውያንን ፀረ እስራኤልን ንእስራኤልን ንፀጥታ ናታን ዝቃወም ምዃኑ ክፅሕፉ ጀሚሮም ኣለዉ ካልእ ድማ መሓመድ ቢን ሰልማን ነቲ ናይ ቁጠባ ፕላናት ናቱ ክዕወተሉ ስለዘይከኣለ ንድሕሪት ተመሊሱ ኣብታ ናይ እስላም ጎስጓስ ጀሚሩ ኣሎ እዚ ከዓ ንእስራኤል ከም ገንሸል ጌርካ ነቲ ህዝቢ እስላም ኣብ ጎንኻ ንምግባር ዝግበር ዘሎ ኣካይዳ እዩ ምባል ይብል ኣለዉ ስለዚ ሪጂናል ሳቦታጅ accuse the UAE of systematic destruction in Sudan, Egypt, Yemen, Somalia እዚ እንታይ እዮም ዝብሉ ዘሎ ስዑድ ዓረብ ሚድያ ናይ ስዑድያን ካልእን ንኢማራት ታርጌት ገይሮማ ኣብ ሱዳን ሕማቅ ከም ትገብር ዘላ ኣብ ግብፂ ሕማቅ ትገብር ከም ዘላ ኣብ የመንን ሶማልያን ትገብሮ ንዘላ እዮም ዝኸስዋ ዘለዎ እምበር ዘይገበረቶ ኮይታ ኣይከሰስዋን ግን ከም ትሪእዎ ዘለኹም ኣብ መወዳእታ ኢማራት መህደምናታ እስራኤል እያ ክትከውን ናብ እስራኤል ገጾም ክፅግዕሎም መሊሶም ናብ እስራኤል ክወጥቁ ክኽእሉሎም ብኡ ገይሮም ድማ ከም ትሪእዎ ንኢማራት ንስዑድ ዓረብ ንመሓመድ ቢን ሰልማን ከጥቅዕዎ ብኡ ገይሮም ከዳኽምዎ ንትኩሉ ናይ ቁጠባ ፕላናት ናቱ ሳቦታጅ ክገብርዎ ከም ዝኽእሉ እዩ ዝንገር ዘሎ ስለዚ this is going to be the most important significant development and that's why እዮም ከዓ ብዙሓት ዝብልዎ ዘለው ኢማራት ስዑድያ ድጋፍ ከም ዘድልያ at least popular ድጋፍ ከም ዘድልያ ሓደ ካብቲ ድጋፍ ድማ ኣብ መንጎ ስዑድያ ነዚ ኣብ መንጎ ትርኪ ስዑድያ ግብፂ ፓኪስታን ዝግበር ዘሎ ዝምድና ናብ ጭቡጥ ነገር ክኸውን እንድሕር ክኢሉ ትርኪ ናታ ዝኣክል ፖለቲካዊ ሓይሊ ኣለዋ ዲፕሎማስያዊ ሓይሊ ኣለዋ ቁጠባ ሓይሊ ኣለዋ ስዑድያ ከምኡ ቀጠር ከምኡ ፓኪስታን ከምኡ ናይዚኦም ኩላተን ድሕሪ ተደጊፉ ንስዑድያ ትኸዶ ዘላ መንገዲ ግብፂ ከምኡ ናይዞም ኩሎም ሃገራት ብውሁድ መንገዲ ክሰርሑ እንተጀሚሮም እቲ ዝሰርሕዎ ዘለዉ ድማ ኤግዛክትሊ ንናይ ኣሜሪካ ረብሓ እዩ ናይ እስራኤል ረብሓ ይብል ኣለኹን ናይ ኣሜሪካ ረብሓ እዩ ናይ ኣሜሪካ ረብሓን ናይ እስራኤል ረብሓን ሓደ ኣይኮነን እስራኤል ሃገራት እስላም ክበታተናን ፋሕፋሕ ኢለን ዝተዳኸማ ክኾና እያ ትደሊ ንሳ ሓያል ምንታይ ክትከውን ኣሜሪካ ግን ሃገራት ዓረብ ሓያላት ብቁጠባ ግን ናይ ኣሜሪካ መሻርክቲ ክኾና እያ ትደሊ ስለዚ ኣሜሪካ ዓብ ቁጠባ ናይ ዓለም እዩ እስራኤል ግን ኣዝዩ ንእሽተይ ጫቆይት ቁጠባ እዩ ስለዚ እስራኤል ዝሓስቦን ዝደልዮን ኣሜሪካ ትደልዮን ሓደ ኣይኮነን ኢራን ወዲቓትላ ኢራን ሕንፍሽሽ ኣትይዋ ንኣሜሪካ ከም ሓደ ዓብ ቁጠባ ሓደጋ እዩ ጥቕሚ የብሉ ንእስራኤል ግን ከም ኢራቅ ፋሕፋሕ ከም ሊብያ ፋሕፋሕ እንገር ኢላ እስራኤል ምስታ ንእሽተይ ሃገሮም ዝደለይዎ ክገብሩ ይኽእሉ እዮም ዋላ ኣሜሪካ እንተጠለመቶም ተርጀኹም ኣለዎም ንኣሜሪካ ግን ዓለም ሙሉእ ኣብ ትሕተ እዩ
ስለዚህ እቶም መሻርክተይ ክዳኸሙ የብሎም ንዓይ ዕዳጋዮም ነዳዲ ሸጡለይ ኣጽዋረይ ገዙለይ ካሊ ገዙለይ ስለትብል ክበታቱን ኣይትደልን እያ ስለዚ እቶም ሃገራት ዓረብ ድማ ብዝተኻሎ መንገዲ ከእምኑ ወይም ዝፍትኑ ዘለዎም ዶናልድ ትራምፕ ሓደራኻ ነዚ ናይ እስራኤል ጥራይ ሰሚዕካ ተሽማይ ትግበር ይብልዎ ኣለዉ ስለዚ ኣብዚ ጉዕዞ እዚ ብዙሕ ድጋፍ ከም ዘድልያ ዘለዎ እዮም ናይ ቱርኪ ምስ ኣሜሪካ ዝገብርዎ ኣብዚ እውን እንታይ ይባሃል ኣሎ ቱርኪ ብብዝሒ ኣፅዋር ሰራዊት ናይ ሱዳን ትሕግዞ ከም ዘላ ስለምንታይ የድልያ ኣሎ እንተኢልኩም ድማ ኣብዚ ረኣዩ ሰራዊት ናይ ሱዳን ሓያል ዝኾነ መጥቃዕቲ ከካይድ ከም ዝጀመረን ዲስትሮይ 250 ስለዚ ብዙሕ ወታደራዊ ዓቕምታት ናይ ዳዕመ ሰሪዕ ይሃርምን ይዕኑን ከም ዘሎ ይዝንገር ዘሎ ብብዙሕ ድማ ኣብ ዶብ ናይ ኢትዮጵያ እውን መጥቃዕቲ የካይድ ከም ዘሎ እዚ መጥቃዕትታት ዝገብሮ ዘሎ ሚሳይላት ይኹን ቴክኖሎጂ ናቱ ድጋፍ ካበይ ይረክብ ኣሎ እንድሕር ኢልኩም ቱርኪ ብብዝሒ ኣፅዋራት ክትቦ ጀሚራ ከም ዘላ ይዝንገር ዘሎ ስለዚ ተራ ናይ ቱርኪ ኣብ ሱዳን ኣዝዩ ኣገዳሲ ክኸውን ከም ዝኽእልን ጌም ቼንጀር ክኸውን ከም ዝኽእልን እዮም ዝነግሩ ዘለዉ ስለዚ ስዑድያን ግብፅን ቱርክን ኩላቶም ነቲ ናይ ሱዳን መንግስቲ ሰራዊት ክሕግዝዎ ይጅምሩ ኣለዉ ውፅኢት ናቱ ድማ ንሱ እቲ ሰራዊት ናይ ሱዳን ንሕሜት ከዳኸሞ እንድሕር ክኢሉ ካብቲ ዘለዎ ቦታታት ክደፎ ጠቕላላ ክስዕሮ እንተኽኢሉ ዝበለፀ ተዘየለ ከዳኸሞ እንተኽኢሉ መንግስቲ ሱዳንን ሰራዊት ሱዳን ድማ ነቲ ዓበየ ክፋል ናቱ ክቋፀር እንድሕር ክኢሉ እሞ ብቁጠባ ክደላደል እንድሕር ክኢሉ ደን ኢማራት ተሳዒራ ከምታ ኣብ የመን ተሳዕረቶ ኣብ ሱዳን እውን ተሳዒራ ካብ ሶማል ተገሊፋ እዚ ድማ ነቲ ናይ ኢማራት ኣካይዳ ዓብይ ፅልዋ ክፈጥረሉ ይኽእል እዩ ኩሉ እዚ ከምዚ ኢሉ እናሃለዎ ከሎ ድማ እዚ ዶናልድ ትራምፕ ኢትዮጵያና ግብጽ በታላቁ ኢትዮጵያ ህዳሴ ግድብ ጉዳይ ለዓመታት የዘለቀውን አለመግባባት ለመፍታት ይፋዊ የሽምግልና ጥሪ ካቀረቡ በኋላ የአሜሪካ ሁለተኛው ዲፕሎማት ኢትዮጵያ በቀጣዮቹ ቀናት ይገባሉ ተብሎ የተጠበቀ ነው። የአሜሪካው ሁለተኛው ዲፕሎማት ወይም ከፍተኛ ባለስልጣን ከጠቅላይ ሚኒስትር አብይ ጋር ስለ ቀጠናዊ እንደዚሁም ሰላምና ደህንነት ጉዳዮች in diplomacy, development and regional affairs. The journey carries the weight of one of Africa's most consequential disputes, the future of the Nile and the grand Ethiopian Renaissance dental patience. The United States is preparing to reassert itself diplomatically in the long-running dispute between Ethiopia and Egypt over the Nile River, as a senior American envoy close to President Donald Trump is scheduled to arrive in Addis Ababa in the coming days. The visit follows renewed signals from the White House that Washington is prepared to play an active mediating role. ከም ትሪእዎ ዘለኹም ናይ ኣሜሪካ ፍሉይ ልኡኽ ኣብ ግብፂ ኣትዩ ከም ዘሎን ሕጂ ድማ ናብ ኢትዮጵያ ክኸይድ ምዃኑ እዩ ዝንገር ዘሎ እቲ ዕላማ ድማ ነቲ ዶናልድ ትራምፕ ኣበጊስዎ ዘሎ ሽምግልና ንምትግባሩን ከምኡ ድማ ኣብ ዞባዊ ኩነታት ቱር ንምግባርን ነቲ ኩነታት ንምርግጋፅን እዩ ዝበሃል ዘሎ ስለዚ እዚ እውን ነፍሱ ዝኻለ ኣገዳሲ ምንቅስቃስ ኣብ ዞባና ክፈጥር ዝኽእል እዩ ናይ ዶናልድ ትራምፕ ሽምግልና ንግብፅን ኢትዮጵያን ኣዝዩ ኣገዳሲ ክኸውን ውፅኢት ናቱ ድማ ናበይ ገፁ ክኸይድ እዩ ኣብ ዞባና ንዘሎ ኩነታት ብጉዳይ ናይ ጌርዲ ዘሎ ኩነታት ናበይ ገፁ ክኸይድ እዩ ብዙሕ ኣዛረባ ርስን ኣገዳሲ ቆላሕታ ናይ ዞባና ወሲዱ ዘሎ ጉዳይ እዩ ምክንያቱ እዚ ሕጂ ዝኸይድ ዘሎ ዓብ በዓል ስልጣን እዩ ንሱ ድማ ድሕሪ ማርኮ ሩቢዮ ዴፒቲ ናይ ማርኮ ሩቢዮ ናይ ፎሬን ሴክሬታሪ ናይ ኣሜሪካ እዩ ስለዚ ነቲ ዶናልድ ትራምፕ ደጊመ ደጋጊማ ኣብ ዝሓለፈ ቅንያት ብዛዕባ ሽምግልና ናይ ግብፂ ናይ ኢትዮጵያ እንተዛረቦ ንዕኡ ንምድልዳል ንዕኡ ንምብግጋስ ንክልቲኦም ሃገራት ንክዛረብ ክኸውን ይኽእል እዩ ጎኒ ጎኒ ድማ ጉዳይ ናይ ሱዳን ክኸውን ይኽእል ጉዳይ ናይ ሶማልያ ክኸውን ይኽእል ናብ ኬንያ እውን ክበፅሕ ምዃኑ ናብ ሶማልያ እውን ክበፅሕ እዩ ዝብል ዘረባታት ኣሎ ስለዚ ቀርኒ ኣፍሪካ ናይ ኣሜሪካ ፖሊሲ እንታይ ክኸውን እዩ እንታይ ክገብሩ እዮም ክንርኢ ኢና ኢትዮጵያውያን መቸም ነዚ ኩነታት እዚ ነፍሲ ወከፍ ናይ ኣሜሪካ መገሻ ከጋጥም ከሎ ንኤርትራ ንምእላይ ክሕግዞም ዝኽእል ዝመስሎም ዘሎ ትዘገርም ግን ቅድም ብግብፂ ገይሩ ዝመፅእ ዘሎ ምዃኑ ኣይርዩን እዮም ግብፂ ናይ ኤርትራ ደጋፊት ስለዝኾነ ኣይኮን ግብፂ ኣብ ኤርትራ ዘለዋን ኣብ ኢትዮጵያ ዘለዋ መርገፂ እውን ርዱእ ስለዝኾነ ስለዚ ንሳቶም ዝሓልምዎን ዝደልይዎን ኣብ ኩንነት ዘጋጥምን ኩሉ ግዜ ዝተገራጨወ ነንበይኑ ነገራት እዩ ምናልባት ንኣቢ ዝገልፅዎን ዝፈልጥዎን ሰባት ኢትዮጵያውያን እንታይ ይብሉ ኣለዉ አረብ ኤሚሬትስ እስከ ጥግ ነው አገልግሎት እየሰጠ ያለው ወይም ደግሞ ቅጥረኝነቱን በሚገባ እያሳየ የሚገኘው የኢትዮጵያ አየር መንገድ ከዚህ አንፃር ትልቁ ሰለባ ሆኗል ሰሞኑን የወጣ ሪፖርት እንደሚያሳየው ለተባበሩት አረብ ኤሚሬት የትኛውም ሀገር ለምታደርገው ወታደራዊ እንቅስቃሴ ካርጎቹ ጦር መሳሪያዎቿን እቃዎቿን እያመላለሰ ነው በዚህም የተነሳ አየር መንገዱ ኢላማ ውስጥ ገብቷል ነገ ከነጎዳ የአየር መንገድ የ80 ዓመት እና ከዛ በላይ አገልግሎቱን ታሪኩን ሁሉ የሚያበላሽ ክስተት ሊመጣ ይችላል የሚል ስጋትም በብዙዎች ዘንድ አለ ለማንኛውም ቀጠናው ላይ ያለውን እንቅስቃሴ እንዴት
እንታዩ እዚ ሪፖርት ዘለንቀነ ብፍላይ ኣብ ሚድል ኢስት ኣይ ዝበሃል ሪፖርት ከም ዝወፅን ኣብ ካልኦት እውን ሚድያታት ክዘውር ከም ዝቐነ ኢትዮጵያን ኤርላይንስ ነቲ ናይ ኢማራት ዝተጠረዘ ሓይልናታ ካብ ሶማልያ ብፍላይ ካብ ቦሳሶን ሶማሊላንድን ነቶም ሰራዊት ይኹን ነቶም ካልኦት ኣብ ምንቅስቃስ ነቲ ሎጂስቲክስ ኣብ ምንቅስቃስ ናይ ኢትዮጵያን ኤርላይንስ ኣብኡ ዝፀሚዱ ከም ዝቐነየ ዝንገር እዚ ድማ ንወታደራዊ ዕላማ ናይ ሲቪላዊ ኤርላይንስ ክሰርሕ ከሎ ብዙሕ ገበናት ኣለዎ ወይ ብዙሕ ታርጌት ይእትዎ እዩ ቅድሚ ሕጂ እውን ኣብ ኩናት ናይ ትግራይ ኢትዮጵያን ኤርላይንስ ብሕማቅ ዝጥቀስ ዝነበረ ኤርላይንስ እዩ ኣብ ኩናት ኢዱ ዝሕውስ ናይ ሲቪላዊ ኤርላይንስ ኮይኑ ግን ኣብ ኩናትን ኣብ ሕማቅ ተግባራትን ኢዱ ዝሕውስ ከም ዝኾነን ምናልባት ምስ ግዜ እዞም ነገራት እዚኣቶም ዶኩመንትድ ኮይኖም ከም ሓደጋውን ክመፅኦም ይኽእሉ እስከ አንዳርጋቸው እስከ ዝበሎ ንስማዕ አረብ ኤሚሬትስ ጋር ተያይዞ እየተከሰተ ነው ሀብታም ሀገር ስለሆነች ምናልባት ሰው ወደ ሌላ ነገር ልትቀየርና ሌላ አቅጣጫ ልትይዝ ትችላለች አብይ አህመድ ግን ምን ይውጣዋል ለዛን ጊዜ የሚለው ነገር በጣም አሳሳቢ ነገር ነው ቅድም አንስተናል ያለው በዙሪያ ያሉ ሀገሮች እንዴት እንደሚያዩት ያው ልክ ብርሃኑ ጁላ ሰራዊት አሰልጥኛለሁ ብሎ አስታጥቆ ምን አድርጎ ይልካል መሳሪያውን ፋኖ ይረከባል የአብይ ዲፕሎማቶችም እና አብይም ራሱ ደግሞ በዲፕሎማሲ ዘርፉ ዙሪያውን ያሉትን ሀገሮች በመልከፍ በመናከስ በሌላ ነገር አብይን ለሚቃወሙ ኃይሎች የዲፕሎማሲ ትጥቅ በቀላሉ ማግኘት የሚችሉበትን ማግኘት ሰዎችን ማግኘት መስመሪዎችን ማግኘት ድጋፍ እዚ ትክክለኛ ዘረባዩ አብይ ፖለቲከኛ ናይ ኢትዮጵያ ዝኾነ አንዳርጋቸው ጽጌ እንታይ ዝብል ዘሎ ኩሉ ተካይዳ ናይ አብይ አሕመድ እንደራ ዝመልኦ ስለ ዝኾነ ነተን ጎረባብቲ ሃገራት 10 ግዜ እናፀረፈና ዘለፈን እና ስክፍታን ስቃት እናፈጠረ ዝገብሮ ዘሎ አካይዳ ንመን እዩ ዘርብሕ እንድሕሪልካ ንዓና ነቶም ተቃወምቲ ናይ አብይ እቶም ተቃወምቲ ናቱ ፋኖ ድዩ ትግራይ ድዩ ሸነ ድዩ ካልኦት ሓይልታት ምስተን ጎረባብቲ ሃገራት ብቀረባ ሓገዝ ከም ዝረክብ እዩ ዝገብር ሰራዊት ናይ ፋኖ ይኹን ጥቃት ኩሎም ጥቃት ሓይልታት ኣብ ኢትዮጵያ ዘለዉ ድማ ፍሉይ ኣፅዋር ካበዮም ዝረኽቡ እንድሕሪልካ ካብቲ ብርሃኑ ጁላ ኣሰልጢነ ኢሉ ዝሰዶም ሰራዊት ፋልሶ ዝኾነ ሰራዊት ናቱ ካብዩ ትዕጥቅን ስንቅን ዝመፀና ዘሎ ስለዚ ኣገይን ፍሹል ዝኾነ ስርዓት ናይ ብልፅግና ኣብ ውሽጢ ዓዲ ዝኸደ ፖለቲካ ይኹን ወታደራዊ ይኹን ብቁጠባ ይኹን ብኩሉ ንዑ ደይኮነስ ንካልኦት እዩ ዘርብህ ኢሉ ብመንገዲ ዲፕሎማሲ ክትሪኦ ከለካ ኩሉ ትዕንዳራታት ንሱ ዝኽተሎ ንሃገራት ከም በዓል ኤርትራ ፍሉይ ዕድል ናይ ዲፕሎማሲ ፈጢሩለን ኣብቲ ከባቢ ኣገደስቲ ሓይልታት ዝምድናታትን ልፍንትን ንክገብራ ዕድል ፈጢሩለን እዚ ድማ ዕንደራ ናይ ብልፅግና ዝፈጥሮ ዘሎ ዕድላት ወይ ከዓ መድረኻት ምዃኑ እዩ ዝነግር ኣብ ውሽጢ ኢትዮጵያ ድማ ገይን እቲ ፋኖ ይኹን ካልኦት ሓይልታት ነቲ ዘሎ ናይ አብይ አካይዳ እናንበቡ አንጻሩ ክኸዱ ተጀሚሮም ሓያል ዝኾነ ድጋፍ ህወሓት ኢኮኖሚ ምስ ብልፅግና ዝመጣጠር ዘሎኮ ሻዕብያ ስለዝሓዘ እዩ ስለምንታይ ከተፈጢሩ ህወሓትን ሻዕብያ እንታይ ዓይነት ፅልኢ ነይርዎም አብይ አሕመድ ርእሱ እንተዘልዎ እዚኣቶም ከምዘይዕረቑ ገበረ ግን ዕሸል ዝኾነ አካይዳ ወይ እውን ሓደገኛ ዝኾነ አካይዳ ናቱ ነቶም ቅድሚ ሕጂ ክሰማምዑ ዘይክእሉ ሓይልታት ይኹን ሃገራት ብሓደ ከም ዝሰርሑ ይገብሮም ኣሎ እዩ ዝብል ዘሎ እዚ ድማ ንኢትዮጵያ ኣብ ነዊሕ ግዜ ነታ ኢማራት ንኢትዮጵያ ጉሒፍ ኣብ ካልኣት ከይትኽእል እያ ፀገም ዘለዋ ኣይኮነትን ንኢትዮጵያ ግን ኣብ ክትወፅኡ ዘይትኽእል ዓዘቕቲ ዝእትዋ ዘሎ እዮም ዝብሉ ዘለው ተተቐባቢሎም ብኩሉ መንገዲ ዝበሃል ዘሎ ድማ ተመሳሳሊ ዘረባን ተመሳሳሊ ርእቶን ተመሳሳሊ ኣተሓሳስባን ኢና ንርኢ ዘለና ኣብ መወዳእታ እዚ ኩሉ ንሪኦ ዘለና ነቲ ምንቅስቃሳት ናይ ኢትዮጵያ ኸ ብኸመይ ክፅሎ ይኽእል ይኸውን እንታይ እዩ እቲ ናይ መጻኢ ዕጫ ኣብዚ ከባቢና ዘጋጥም ዘሎ ኣበይ ክኸይድ ይኽእል እዚ ኩነታት እዚ ኣብ እንታይ ክኸውን ኔክስት ሙቭ ናቱ ኤርትራ ከንታይ ክትገብር ትኽእል ንዝብል ድማ እናቐፀልና ንሪኢ የምትስቱ ቆማችሁ የቀራችሁ ወደፊት መራመድ የምትቸገሩ ሱ30 ጄሲ 10 ወይም ከዚያ ያለፉ ቴክኖሎጂዎች ሲጠሩ ይሄ ደግሞ ምንድን ነው ብላችሁ ግራ የሚገባችሁ አሁንም ሚግ 21 ላይ ያላችሁ ሀገራት ደጋግማችሁ እንድታስቡ የሚያስፈልገው ኢትዮጵያ ትናንትና ላይ የቆመች ሀገር አይደለችም። ኢትዮጵያ ነገን ለመዋጀት አበክራ የምትሰራ ሀገር ናት። የማንንም አትፈልግም። የራሷን በየዋህነት በተላላ በአጭር ጊዜ ድል አሳልፋ አትሰጥም። የተሰጠ ካለም ማወረዷን አትተውም። ከም ትሪእዎ ዘለኹም እዚ ሰብ እዚ ንውግን ወረውግን ዘለዎ ሕልምን ኣጀንዳን ጥርዚ ኮይኑ ኩሉ እቲ ዘረባ ኣውሪድካ ደይብካ ክትሪኦ ከለካ ናብ ኤርትራ ዘቕንዐ ምዃኑ ንለባም ኣምተሉ እዩ ስለዚ እቲ ተሃዲድ ናቱ ንሪኦ ኣለና እስከብዚያ ንስማዕ ረካ ዘሎ
ኤርትራ ሓደጋ ኣለዋ ካብ ስርዓት ብልጽግና ትግራይ ነጊረካ ኣለኹ ኣምሓራውን ከምኡ ስለዚኦም ሓይልታት እዚኦም ንህልውንኦም እንድሕር ክጻመዱ ደልዮም ሲ ኣይትኽልክሎምን this is natural politically natural እሱ ብዙሕ ሰብ ዘይወስዶ ዘሎ ዘይወስዶ ዘሎ ናብ ሕዚ ዘም ሰለስተ ኣካላት ናይ ሃለዋት ፀገም ኣለዎም ትልካ ብወገን ትግራይ ግን ኣብ ስምምዕ ዝበፅሕና ስለ ዝኾነ ናይ ሓደ ጉጅለ ጥራሕ ዝኸውን ዘሎ ኣነ ካንታ ይልካ ኣለኹ መስለካ መፀካ ኮይኑ ቀደም ዝግብኦ ነገር ኣነ መፀካ እኮ ዝብለካ ዘለኹ እዞም ናይ ፖለቲካ ወቀጥ ዘለዎም ፖለቲካኦም ኣብ ድሕሪ መጋረጃ ኮይኖም ወዲኦም ናብኡ ይተው ይብል ኣነ ኣብ መንጎ ሕወሓትን ኣብ መንጎ ተን ወጠጥ ተልይዎም ተረዲኻ እንደለኻ ዝወጠጦም እዚ ግን ነዚ ዘኒርክብ ዘዕንቅፍ ክኾን ይብሉ ኣይ ክንዋጠጢና ተኢሎም ካሊእ ሰብ ክመርሑ ምክንያቱ ንህዝቢ ትግራይ ኣገዳሲ ስለ ዝኾነ ሰለስቲኦም ቶም ዝለ ከም ትሪእዎ ዘለኹም ነዚ ኣብዚ ዝረበሉ ዘሎ ኩነታት እቲ ብልፅግና ዝበሃል ናበይ ገፁ ይኸይድ ከም ዘሎ ረእይዎ እዚኣቶም ቶም ጀነራላት ንኤርትራ ፀረ ኤርትራ ፀላት ኤርትራ ዝኾኑ በዓል ጻድቃን ድዩ ዋላ እቲ ጆም መንጋግ ድዩ ዋላ መን ኢኻ ትብሎ እትሪእዎም ኣለኹም ኣብዚ ገየፅየፅ ክብሉ ኣብይ ኣሕመድ ድማ ነታ ዕድል ተጠቒሙ ነታ ንእሽተይ ፕሮፓጋንዳ ንምግባር ንምንታይ ከም ዝኸይድ ዘሎ ንሪኦም ኣለና ተመጋበርያታት ምስቶም ጀነራላት ናይ ጀነራል ክዳን ክገብርዎም ኣይከሉን ግን ከም ትሪእዎ ዘለኹም ምስኦም ሓዊሱ ተጠዋቢልዎም ኣሎ ጎኒ ጎኑ እታ ኣጀንዳ ናቱ ምግባር ስርሑ ስለ ዝኾነት ኣይገድፋን እዩ ግን ናበይ ክበፅሑ እዮም ሕጂ እቲ ካልኣይ ግንባር ኮይኑ ዘሎ ወይ እውን ተቐንዲ ኣገዳሲ ሓደ ኩነታት ናይ ፋኖ እዩ ፋኖ ናበይ ገፁ እዩ እንታይ እዩ ዘሎ ኣካይዳ ናቱ የአዲስ አበባን ኮሪደር ልማት እንዲጎበኙና ምስክርነታቸውን እንዲሰጡ ተደርገዋል። አሁን የፋኖ አንድነት ተጠናቋል። ከዚህ በኋላ ውስጣዊ ነዚ ዝዛረብ ዘሎ እቶም ካብ ፋኖ ዝሓደሙ ወይ እውን ዘዝለቑ ኣብይ ኣሕመድ ኣብ ኮተና ኣብ ኣዲስ ኣበባ ነቲ ዝሰርሖ ሓደ ፕሮጀክታት እናርኣየ ቤላ ክዳን ከዲኑ ሜካባት ለኽዩ ብፅቡቅ ካሜራ ሃይ ዴፊኒሽን ካሜራ ገይሩ ከም ትሪእዎ ዘለኹም ነቶም ተሪፎም ዘለዉ እንተመፂኹም ከምኡ ክገብረልኩም እየ ዝብል ግን እዚኣ ዛገይም እዚኣ ንባዕላ ምውትያ ምክንያቱ ኣብይ ኣሕመድ ንኩላቶም ከምኡ ክገብር ኣይክእልኒ ዓቕሙን የብሉን ግን ከም ትሪእዎ ዘለኹም ትፈተነ ናቱ ሓድነት ናይ ፋኖ ንምፍራስ ናይ ገንዘብን ናይ ካልእን ኣጀንዳ ፈጢርካ ነቲ ቃልሲ ንምድንቃፍ ዝግበር ዘሎ ፈተነ እዩ ነዚ ብኸመይ ምጉትዎ ኣለዉ እስከ ጽምዕዎ ኖች የሉም ብለን እንደው በልበ ሙሉነት መነጋገር እንችላለን ወይ? ምናልባት ጥንቃቄ የሚያስፈልገውም ከሆነ ከዚህ አንድነት በኋላ ወደ ኋላ የሚመልሰው የሚጎትተው ነገር ይኖራል ተብሎ የሚያሰጋ ነገር ይኖራል? እዚህ አንድነቱ ትልቁን ይሄ የመቅዳት የጊዜው መንጠባጠቡን ነገር በከፍተኛ ደረጃ የሚገድበው ነገር ነው የሚሆነው። ያ ለመሆኑ ራሱን የቻለ በየጊዜው የሚንጠባጠበው ሰው እንዲበዛ ሊያደርገው ይችላል። ዋናው ትልቁ ነገር ግን ይሄ ትግል የፈለገው ነገር ቢመጣ ድርጅቱ የተጠናከረ የሚሄድ ከም ትሪእዎ ዘለኹም እቲ ናይ ፋኖ ምንቅስቃስ እዮም ዝብሉ ዘለዉ ፋኖ እቲ ፈተናታት ካብ ብልፅግና ዘጋጥሞ ዘሎ ንክሰግሮ ክንምንታይ ድልውነት ኣለዎ ክንምንታይ ክንቀሳቀስ ይኽእል ምክንያቱ እቲ ብልፅግና ብዘለዎ ገንዘብን ካልእ ዓቕምን ገይሩ ነቲ ፋኖ ብፍላይ ኣብዚ ሕጂ ብሓድነት ክንቀሳቀሰሉ ኣብ ዝፍትን ዘሎ ከፍርሶን ፋሕፋሕ ክእትወሉን ከዳኽሞን ይፍትን ከም ዘለዎን እቶም ኣብ ውሽጢ ዘለዉ ካብ ግዜ ናብ ግዜ እናመለቑ ናብ ብልፅግና ዝኸዱ ዘለዉ ነዚ ሓድሽ ተፈጢሩ ዘሎ ግንባር ክንምንታይ ፀቕጢ ክፈጥሩሉ ይኽእሉ ንዝብል ሕቶ ወይ እውን እቲ ፋኖ ሕብረት ናቱን እዚ ሓድሽ ኣቃውማ ናቱን ክንምንታይ ነቲ ፈተናታት ክሰግሮ ይኽእል ዝብል እቲ ኣገዳሲ ነጥቢ ኮይኑ እቶም ተኣልዮም ዘለዉ ብቀደሙን መንጎ ዝነበሩ እዮም ዝብል መረዳእታ ንሰማዕ ኣለና ግን እዚ ሕጂ ዝግበር ዘሎ ድማ ነቲ ዘጋጥመና ዘሎ ፈተና እናተረዳእና ዘድሊ ምትዕርያየት እናተገበረ ናብ ሓያል ዝኾነ ግንባር ቆይምካ ነብስኻ ኺልካ ረብሓታትካን ኣጀንዳታትካን ኣትኪልካ ተንቀሳቂስካ ኣብዚ እናወደቐ እናተዳኸመን ዝኸዩ ዘሎ ስርዓት ዕላማኻን ኣጀንዳኻን ረብሓኻን ተደይው ሒዝካ ፅባሕ ንጎ መፃወትን መላገፅን ክትከውን ትኽእለሉ ተኽእሎታት እናለዓለ ይኸይድ ኣሎ እዮም ዝብሉ ዘለዉ ስለዚ ፋኖ ኣብ ኣዝዩ ኣገዳሲ መድረኽ እዩ ዘሎ ሓድነቱ ሕይሉ ቃልሱ ክሕይል ኣብ ዝፍትነሉ ዘሎ ብብዙሕ መንገድታት እቲ ብወታደራዊ ቅልፂ መፅኡ ክስዕሮ ዘይከኣለ ብልፅግና ብካልእ መንገድታት ገይሩ ሓደጋ ንክወድቆ ነዚ ድማ ረቂቕ ዝኾነ ፋይናንሻዊ ድጋፍ ብዘለዎ መንገዲ ብኩሉ መንገዲ ፈተናታት ኣለዎ ነዚ ምስጋር ድማ እቲ ቀንዲ ኣገዳሲ ጉዳይ ክኸውን ዝኽእል ነዚያ ፈተናታት ነዚያ ካብቲ ዝሓለፈ ክከብዶ ይክእልኒ ምክንያቱ ዘይተወደበን ዘይተጠርነፈን ፋሕፋሕ ዝበለ ሓይሊ ዝነበረ ናብ ጥምረት ክመፅእ ምኻሉ
አብዚውን ስምዕዎ ደርገው በተናጠል ነው ውጊያዎችን እያከናወንን የነበርን አፋር ለብቻ አፋባ ለብቻ። አሁን ግን ውጊያው በአንድ ቀጠና ሲሆን አማራ እንዳል በአንድ ላይ ሲነሳ ጠላት ምን ይሆናል? መግቢያ ቀዳዳ ያጣል። ስለዚህ በወታደራዊ ቃላት አነጋግረን ከፍተኛ የሆነ ድል የምናስመዘግብበትና ታያለ ብዙ ምርኮኛ ብዙ የሚሰው ህፃናት ብቻ ነው የሚያሳዝኑኝ። ያ ብሓፈሻ ተቀደም ዝነበረን ሕጂ ዘሎ እንትፋኖ ሓደ ግንባር ኮይኑ ብሓደ መንገዲ ብሓደ ዕላማ ክታኮስ ጀሚሩ እቲ ዘለዎ ተኽሎታት ዝሓሸዩ እዮም ዝብሉ ዘለው ተመሳሳሊ ብድሆ ድማ ነቲ ትግራይ ማለት እዩ ክፍለ ጦራት መዓት ኮራት መዓት ግንባራት ፈጢሩ ዝተዋግአን ዘዋግአን ኣመራርሓ ስኢልካ ኣብ ዘይትፈልጦ ነገር ምናእሰንኮ ፅቡቅ ይኮነ እዚ እቲ ክእረመልዎ ዝብሉ ብዝኾነ ታሪክ ኣጋጣሚ ኣመራርሓ TDF ዘደነሉ ታሪክ የብሉን ቃዒሩ ዝርኢ ገለገሊኦም ኣብ ትግራይ ዘለው ነጠፍቲ ግባን ምፍጻም ኣብቲ ናይ መወዳእታ ምዕራፍ ከም ዝበፅሑ ሓይልታት ሰላም ትግራይ ገሊፆም ኣብ ከባቢታት ዓፋር ዝንቀሳቐስ ዘሎ ሓይልታት ሰላም ትግራይ TPF ከሰልጥኖም ፀንሐ ኮማንዶ ሰራዊት ኣመሪቑ ኣሎ እቶም ክስልጥኑ ፀንሑ ኮማንዶታት ከም ትሪእዎ ዘለኹም ጉዳይ ናይ ትግራይ ኩሉ ግዜ ሕንፍሽፍሽ እዩ እቲ TPF ዝበሃል ድማ ወታደራዊ ኮማንዶታትን ገለን የዳሉ ከም ዘለዎን እዚ ድማ ናብ ትግራይ ኣብይ ኣሕመድ ዝሓስቦ ዘሎ ኩነታት ቀሊል ከም ዘይኮነ ንምግምጋሙ ዝኣክል እዩ ዝኾነ እዚ ኮይኑ እቲ ኩነታት ናብ ትግራይ ዘቕንዕ ዘሎ ቀሊል ከም ዘይኮነ እስከ ናብ ኤርትራ ንስገር Ezra, I'm the managing director of the Ezra Group and a board member in JEDCO. First and most, I would love أنا بتكلم بعربي على الليلة. السيد وزير أول مرحب بك للزيارة اللي جيتنا بنشكرك شديد وبعدين برضو أنا الفرصة هذه دار استخدم دار أشكر السيد الرئيس جنرال سالفاكير مايرديد إنه for appointing كم تريو ዘለኹም ናይ እዝራ ግሩፕ ዝበሃል ናይ ኤርትራውያን ትካል ኣብ ደቡብ ሱዳን እዩ እመኑ ንምእማኑ ክሳብ ዝኸብድ እቲ ደቡብ ሱዳን ዝበሃል ሃገር ብኤርትራውያን ከም ዝንቀሳቐስ ክትፈልጡ ዶ ዳርጋ እቲ ሃገር እቲ ኤርትራውያን ነዚ ሃገር ንውንና ክብሉ ስለ ዘይደልዩ እምበር ነቲ ሃገር መሓውራት ናይቲ ሃገር ዘንቀሳቐሱ ዘሎ መጀመርያ እዛ ደቡብ ሱዳን ትበሃል ጁባ ዝበሃል ከተማ ካብ ሓደ ዑና ናብ ኣብዚ ናይ ሎሚ ቅርፂ ዘብፅሕዎ ኤርትራውያን እዮም ኤርትራውያን ሃገር ይሃንፁ ዶ ኤርትራውያን ሃገር ከማዕብሉ ይኽእሉ ዶ ገለመለ እንድሕር ኢልካዮም መልሲ ኣብ ኤርትራ ዝተገበረ ጥራይ ኮንካ ምጥማት ዘድልየካ እንታይ ዳ ኣብ ደቡብ ሱዳን ዝተገበረ ኩነታት ምርኣይ ጥራይ ይኣክል እዩ ስለምንታይ ምስቲ ኩሉ ብልሽውና ናይቲ መንግስቲ أديهم لهم مس أجيب بزح بالشوناتات نايت هاجر مستقلوا زي تخكلنيا مستقلوا السرقي مستقلوا تزعبوتات إيرتراويان كم يجيرهم أبزي كم زي عينة بوتا لعلي خالوت قبل لي لهم نتهاجر ونقول لي نفس نقول لهم تراي حابت ده يكون نتهاجر ونكريتيكال انفراستراكشر إلكتريك ديو ماي ديو كالو ديو كاكوين ديو هوتيلات ديو سوبر ماركتات ديو كالو كل أمهنات ምናልባት ኤርትራ ካብዚ ገዳይ ወዲ ካለ እንድሕር ወፅያ ኤርትራውያን እንድሕሪ ኣፍ ደገ ከፊት ካሎም ሃገር ከመይ ገይሮም ከም ዝሃንፁ ልዕሊ ኣብ ደቡብ ሱዳን ይኹን ልዕሊ ኣብ ካልኦት ሃገራት ኣፍሪካ ዝተረኣየ ኣብ ደቡብ ሱዳን ዝተረኣየ ኩነታት ከም ህያው ኣብነት ክንጥቀመሉ ንኽእል ኢና ካብኡ ወፃኢ ድማ እንታይ ዝብል ኣነ ሕማቕ ምሕደራ ዘለዎ ሃገር ፃዕራም ህዝቢ እንተሎ ኮይኑ እቲ ሃገር ትምዕብል እያ ስቲል كده مالكم إيه حمام عدراون إنها هلوه سعرام هزبي هجري معبلي إيرتراين لما هي وابنتي لو السودان ديت فلتوه ويونا تهزب ديت فلتوه بزو سنف الناس الرأي اللي بلشونا قلت زخونة تقام نايت منقستن تقاتات نايت هجرام مبخانن ولا أمريكا لنكا أبزيز حلفة وان كبيت كسجيراتهم كن دي بليونات كم ندادي زاتوي أبي أتوي فلتني لهم إيرتراين جن نتكونتات سريحة من تهجر ኤሌክትሪካ ይኹን ካልኣ ይኹን ካልእ ሆቴላቱን ገለን ነታ ዓዲ ተንቀሳቐስ ወሰም እዮም ስለዚ እቲ ፕራይቬት ሴክተር ዝበሃል እንድሕሪ ገለ ኣፍ ደገ ከፊት ካሉ እሞ ዋላ ድጎማ ከይገበርካ እንድሕር ከይድካ ሕጂ ኤርትራ ብግምጣ ረእይዎ ኤርትራ ሓያል መንግስቲ ኣለዋ ሓያል መንግስቲ ንብዙሕ ነገር ክቆፃፀር ዝኽእል መንግስቲ ኣለዋ ስለዚ ነቲ ህዝቢ መፃወቲ ባይታ እንድሕር ፈጢርካሉ ምስ ፅቡቕ ፖሊስን ምስ ፅቡቕ ተቆፃፃርነትን ምስ ፅቡቕ ምክትታልን ሃገር ክሳዕ ክንደይ ክትምዕብል ትኽእል ምክንያቱ ሃገር ብፖሊሲ ጥራይ ኮነን ትምዕብል ፖሊስ ኣገዳሲ እዩ ህዝቢ ዘማዕብል ሃገር
كما عبل زخل صعرام حزب كله كخل له كل كل بوليسيتات حزب صعرام تدي كوينو بتخكل سرع تدي كوين تبالحات تدي كوينو كنتيو بوليسيتات نبينو سرح يكون سلازي بوليسي زدليكا نتس عرام حزبي بتخكلኛ መንገድ ገይሩን ሀገር ካህንጽ እዩ ስለዚ እዚ ናይ ደቡብ ሱዳን ሪዮ ዘለና ኣብ ደቡብ ሱዳን ስተራየ ተመክሮ ከም ኤርትራ ኣብ ደቡብ ኣብ አንጎላ ስተራየ ኣብ ኡጋንዳ እውን ዝረአ ዘሎ ተመክሮ እዚ ኣብ ናይ ኤርትራ ኩነታት ብፍላይ ኣብ ዝሕጅና ኣትዎ ዘለና ፕሬዚደንት ሲያሲ ኣብ ደቡብ ሱዳን ከይዱስ ቨሪ ኢምፕረስድ ነይሩ እስከዛረብ ኮለብ ዝምጽ ኤልኩም ነይረ ነቲ ኤነርጂቲ ናብ ኤርትራ ኣብ ዝሕጅ ዘለና መድረኽ ገለ ነገር ክንፍትኖ እንተ ንኽእል ወይ ናቡ ገጽና እንተ ንሰግር ደስ ምበለኒ ገለገለ ኤርትራውያን ድማ ነቶም ብዛዕባ ኢንቨስትመንት ጥራይ ትዛረቡ ዘለኹም ክሕግዝ ዝኽእል ኢሎም ዝቡኑ ዘለዉ እዩ ካብ ስትራቴጂካውያን ሃገራት ሶርስ ንኣብነት ማሽነሪታት ካበይ ክትእቱ ትኽእል ናብ ኤርትራ ኢሉ ፅሒፍ ሰዲዱለይ እዚ ክብለይክኒ ብዙሕ ሰብ ስለ ዝፀፈለይ ማለት እዩ ነዚ ሓበሬታ ድማ ንዘድልግ ሸር ክገብሮ ስለ ዘለኹ ኣብ ኤርትራ ንምውፋር ዝሓስብ ዜጋ ሓደ ካብቲ ዝዓበየ ሕቱ ማሽነሪታት ካበይ የምፅእ ዝብል እዩ እገዳን ናይ ዶላር ፀገምን ኣብ ግምት ብምእታው እቲ ዝበለፀን ዝቐለለን ኣማራፂታት እንሆ ሓደ ስትራቴጂካውያን ሃገራት ዝበሃሉ ሶርስ ካንትሪስ ዝበሃሉ ንኣብነት ካብ ኤሮፓ ወይ ኣሜሪካ ማሽነሪታት ምእታው ብሰንኪ እቲ እገዳ ዝተሓላለኸ ናይ ባንክ ኣሰራርሓ ከቢድ ክኸውን ይኽእል እዩ ስለዚ ነዞም ዝስዕቡ ኣማራፂታት ትጥቀም ቻይና ቀዳመይቲ ኣማራፂ ቻይና እያ ኩሉ ዓይነት ናይ ኢንዱስትሪ ማሽነሪ ብሕሱር ዋጋ ይርከበላ ምስ ኤርትራ ድማ ስጡም ናይ ንግዲ ምትእስሳር ኣለዋ ህንዲ ከም ካልኣይ ኣማራፂ ክትርኢ ትኽእል ኢኻ ቻይና እንተላትካ ከንታይ ህንዲ ዘሕስብ ኣለካ ጀነራሊ ከምኡ ድማ ቱርኪ እውን ቀረባ ዝኾነ ፅሬት ዘለዎ ናይ ህንፃ ዓለባን ማሽነሪታት ንምርካብ ዝበለፀት ሃገር እያ ስለዚ ካብዚኣተን ሃገር ማሽነሪታት ኢቲኻ ኣብ ኤርትራ ንዝግበር ኢንዱስትሪ ንምህናፅ እውን ይከኣል እዩ ስለዚ ድሮ ኤርትራውያን ንቅድሚት ሓሊፎም ዝሓስቡ ከም ዘለዉ ክትሓስቡ ክትክእሉ ኣለኩም ዋላ ንግበር ክንብል ከለና ብኸመይ ይግበር ንዝብል ድማ ከም ትሪእዎም ዘለኹም ካልኦት ቻነላት እውን ይርየ ከምኡ ዓይነት ሓበሬታ ይህቡ እዮም ስለዚ ካብኣቶም እውን ብቐጥታ ክትወስዱ ትኽእሉ ብዙሕ ተመላላኢ ስራሕ ዝስራሕ ዘሎ ቀጥታዊ ዕዳጋ ዳይሬክት ሶርሲንግ ድሕር ደሊኻ ድማ ኣብ ጀርመን ኮንካ ብመንገዲ አሊባባ ግሎባል ሰርቪስስ ጌርካ እውን ከተሰጋግር ትኽእል ኢኻ ስለዚ ፔይመንት ድማ ብዩሮ ወይ ብዩዋን ናይ ቻይና ክኸውን ይኽእል እዩ ብምፍፃም ነቲ ናይ ዶላር ፀቕጢ ክሰግሮ ማለት እዩ መልኣኽ ሺፒንግ እቲ ማሽን ብኮንቴይነር ተዓሺጉ ካብ ወደባት ቻይና ናብ ህንዲ ብቐጥታ ናብ ወደባት ባፅእ ይለኣኽ ማለት እዩ እዚ ምሩፅ ዓይነት ማሽነሪ ሰሌክሽን ክሪቴርያ እገዳ ኣብ ግምት ብምእታው ማሽነሪታት ክትመርፅ ከለኻ ነዞም ሰለስተ ነጥብታት ኣስተውዕል ሓደ ሜካኒካል ኦቨር ኤሌክትሮኒክ ኩሉ ግዜ ክትመርፅ ከለኻ መካኒካል ወይ ብኢድካ ክስራሕ ዝኽእል ምረፅ ምክንያቱ ኩሉ ነገር ብኮምፒውተር ዝሰርሕ ማሽን ካብ ምዕዳግ ብመካኒካዊ ኣገባብ ዝሰርሕ ምምራፅ ኣብ ኤርትራ ንምፅጋኑ ቀሊል ክኸውን ይኽእል እዩ ስፔር ፓርት መለዋወጢ ንክልተ ዓመት ዝኸውን መለዋወጢ ኣቑሑት ስፔር ፓርትስ ሓቢርካ ኣዝዝ ሶላር ሬዲ ምስ ናይ ፀሓያዊ ፀዓት ዝጥቀማ ተኣሳሲሮም ክሰርሑ ዝኽእሉ ሞተረታት ምረፅ ይብለና ኣሎ ስለዚ እዚ ኣዝዩ ኣገዳሲ ሓበሬታ እዩ እቶም ቅዱሳት ኤርትራውያን ነዛ ክፋል እዚኣ ጥራይ ቆሪስኩም ሼር ግበርዋ ስለዚ ናይ ቀረፅ ምሕረት ዲቲ ፍሪ ንልምዓት ሃገር ዝውዕል ማሽነሪታት ኣብ ቀረፅ ነፃ ንምእታው ዝፍቀድ ሰነድ እውን የድሊ መስለኒ እንታይ ዝብል ዘለኹም እውን ብውልቂ ንምእታው ዘድሊ ሰነዳት ናይ ወፍሪ ፍቓድ ኢንቨስትመንት ላይሰንስ ካብ ማእከል ወፍሪ ኤርትራን ኢንቨስትመንት ሰንተር ካልእ ግን ኤርትራዊ ከምዚ ዓይነት ማሽነሪታት ንክእቱ ናብ ኤርትራ ዘበገሰ እንቅፋት ኣጋጢምኒ ኢሉ ሰይድለይ ኣሎ መልእኽቲ እውን ኣብ ካልእ ግዜ ከምፅኦ ክፍትን እየ ዝያዳ ኤርትራውያን ነቲ ኩነታት ዝገብሩ ዘለዉ ሓበሬታ ይሰዱልና ኣለዉ ማሃረምታ ዘድልዮ ዝውስኽ ነገር እንተሎ ወስኹ እንተዘየለ ግን እቲ ኩነታት ትሪእዎ ኣለኹም ኤርትራውያን ብዙሕ ነገር ክገብሩ ዝደልዩ ንሕና ንዛረብ ስለ ዘለና መርካባና ላዕሊ ክገብሩ ዝደልዩን ዝገብሩ ዘለውን ከም ዘለውን ነዚ ሓበሬታታት ዝኣኪብና ድማ ንኤርትራ ንቅድሚት ንክንወስዳ ክሕገዘና ይኽእል እዩ ካብ ወፃኢ እዚኣ ምክረስ ከይወሰዱ ኣብ ኣሜሪካ 50,000 ዶላር ኣለትካ ከይስራሕካ ዓመት ክትገብር ትኽእል ዶ ተፃጊምካ ግን ተወዲአን ማለት እዩ ተን 50,000 ተሸጊርካ ኣብ ሕሱር ዝኾነ ከተማ ጌዒስካ ገልበለ ንዓን ዓመት ከኺዳ ክኽእላ ማለት እዩ ምክንያቱ ክንደአን ደሞዝ እንዳኣተወስ እቲ ሰብኣይ ቀመጥ እንድሕር ኣሎ ኮይኑ ክንደአን ዝቐመጥካ ኢንካ ኣብ ሳልሳይ ዓለም ከድካ ግን 50,000 ዶላር 10 ዓመት ከምብረካ ክእል እዩ እንድሕር ጥዑይ ጌርካ ተካይዶ ኮይንካ ማለት እዩ ንነዊሕ ዋላ ልዑ ከነብረካ ክእል እዩ ድሓር ብ50,000 ዶላር ዝጅምሮ ትካል ካልእ ዓይነት እዩ ሕጂ ውሕስነት ኣብ ሳልሳይ ዓለም ሃገራት ሓደ ሰብ ንሽተይ ድኳ እንተላቶ ንወለዶታት ትኸይድ ውሕስነት ኣለዎም እቶም ሰባት ኣብቲ ድኻ ሃገራት ማለት እዩ ኣብ ምዕራብ ከድካ ግን እቲ ውሕስነት ዝብሎ ዘሎ እንታይ እዩ
ሕጂ ኣብ ኤርትራሲ ወዲ ጎደና ዝኾን ሰብ የለን ማስስ ስራ ቤት ኣለዎ ገለ ዋላ እቲ መዳእ ምዕራብ ገዛ ክትሓድር ኢኻ ኣብ ምዕራብ ከድካ ግን ኣብ ጎደና ዝቕመጡ ኣዝዮም ብዙሓት እዮም ነዚ ዲኻ ውሕስነት ኢልካ ትኸዶ ዘለኻ ኣብኡ ከይዱ ኣደዳ ወልፊ ናይ ሓሽሽ ናይ ካልእ ዝኸውን ኣዝዩ ብዙሕ ሰብ እዩ ኣብ ኤርትራ ግን እቲ ብዛዕባ እቲ ሓሽሽ ምሻጥ ኣይንሰምዖን ኢና ሕጂ ንዕኡ ዲኻ ከድካ ከም ውሕስነት ትቆፅሮ ዘለኻ ከድካ ዘካርያስ ገሪማ እዩ ዝበሃል እዚ ሓውና ተቃዋሚ እዩ ክገርመኩም ግን ንኩንነት ክትዛረብ ተጀሚርካ ደጋፊ እዮም ዝብሉኻ እዚ ዝብሎ ዘሎ ሕጂ ኣብ ሎጂክ ኣብ ሪያሊቲ ዝተመርኮሰ እዩ ውሕስነት ዝበሃል እንታይ ትርጉም ናቱ ወይ እውን ንውሕስነት ብኸመይ ኢኻ ትርድኦ ንዝብል ዘረባ ዘለካ ሒዝካ ኣብ ኣፍሪካ ደሓን ዝኾነ ኣካይዳ ዝያዳ ናብ ኤርትራ ክብል እንደ ዝደሊ ግን ኤርትራ ነቲ ክንዚአን ገንዘብ ኣለዋ ናብ ኤርትራ ከይደ ክሰርሕ እየ ንዝብል ሙሉእ ብሙሉእ ብኸመይ ክሰርሕ ክገልፀሉ ስለዘይክእል ኣብ ቁርብትለይ ክሳብ እቲ መስርሕ ናይ ዲያስፖራ ብወቅዒ ኣብ ስራሕ ዝረአ ክንጉስጉስ ኣይንኽእልን ኢና ግን ኣብ መስርሕ ከም ዘሎን እቲ ዳታታት ተኣኪቡ ብሓደ ነገር ክበፅሕ ከም ዝኽንፈልቲ ኢና ግን ኣብ ኣፍሪካ ሰብ ብውሕድ ገንዘብ ሓሳብ እንተለዎ ርእሱ እንተለዎ ደሓን ዝኾነ ሂወት ክመርሕ ይኽእል እዩ ከም ውፅኢት ናቱ እዚ ኣብ በዓል ኡጋንዳ ክንደይ ካብ ኤርትራ ካብ ኤውሮጳን ኣሜሪካን ናብ ኡጋንዳ ይኹን ናብ ኬንያ ዝኸዱ ብዙሓት ኣለዉ እዮም ትፈልጥዎም ዲማ ኣይትፈልጥዎም እምበር ብዙሓት እዮም ኣብዝኣቱ ዘለው ስለዚ እቲ ኩነታት ናብ ኣፍሪካ ገፅካ ክኸይድ ምሕሳብ ፅባሕ ንጎ ናብ ኤርትራ ምኻድ እውን ተመሳሳለ ስለዝኾነ ነዚ እውን ኣብ ግምት ንእትዎ ብዙሕ ተቃውሞ ናቱ እውን ሰሚዐ ኣለኹ ግን እታ ሓሳብ ናቱ ኣዝያ ፅብቕቲ እያ እታ ፖድካስት ኣብ ሴም እታ ቻነል ኣይሓስኳን ኣለኹ እዚኣ ተቆሪፃ ስለ ዝረኸብኳ ሴም ገለ ትብል ኤምጂ ሴም ኤምጂ ድያ ትብል ቻነል ኣብ ኣኸይድኩም ረኣይዋ ናይ መወዳእታ በዚያ ክውድእ زلمه خاين وحالكم حصر عبد كسادو قال كساب لومي نعيسترد أن كون دخل وكساب لومي استسوت أني حد بوينتس كوك ما كله نمن تاريخ أعظم بوينتس كوكم دليل لو معتي نبر 3-4 عامتي وعد هاي بحر لا تردت يزبط له رجال خص لازم أنا كم كأوزك تحسبن كتواحد ويون دائما قمت دور زي اللي كان يقول زحنا قام بجد حساس بكا ويز مسكا خم حساب قال لهم نزانوي قال لهم ناشط حواتي قال لهم أبوتاتي عدتاتي قدام تتابعات من خد كون تخيل ويكاك السلاسل كلهم مجمع تبون نقول أبطرس لزهونة على ثلاثة مولو عمت مدرن كلهم أبحر عين درجة علم بس حيث لازم له بزح تأمن خوي نسمعنا ومخانا على ثلاثة حنت خاب تتابعات من حسب خاء بزعوا جزيز نبرن بديت مالتي خمتنا يكون جزيز بريزنت خنو أبحجن بارو قال لهم خبر دليل كم دنا سلنا جزيز كم زي نصوص زوجي كأكمل أنا آخر كروزيك النجار كونه نسمع عن زنا خوي نسمعني مالت نعشتو خل خاص تجزي نوبي خوي نسمعك تتصوت تبصح نقولت خير عملت بديت كانت هانتي خاطر تقولوا أمس عد مزجن يحترك خوي نسمعني ودي انت يقول عملت ما لسه خلتش على تقول لي على تلدتي وعمتي وثلاثه جزين ديزبل مصعبنا جن حدا جزي يكون تتخيلوا اب كل عمت اب 3 عمت حانتي نانغل زخا اتنا جزي زلنا بيرسبشن ديغا خوي تسمعنا بزعد مزخرين كلهم ملختنا تاع عميو كيتكم ابتي channel اكو شماي حسكون له نفعتي حفتنايا ብዙ ለባም ዘረባ እንዲያ ትዛረብ ገለ ካብቲ ዝበለቶ ግልጽ ኮይንካ ኣነ ጓል ክንዚ ዓመት ከምዚ ዓይነት ተመክሮ ሕሊፈ ምባል ከማን ኣብትናትና ብዙ ግዜ ዕድመታት ምሕባ ኣብኡ ተሓቢእካ ምንባር ገለ መለ ንእሽተይ ክትከውን ፍታን ወይ ከምታት ይረአዩ ስለዚ ሺ ኢዝ ቨሪ ኦፕን ማይንድድ ክፉት ኣእምሮ ኣለዋ ፅቡቅ ሓሳባትን ፅቡቅ ምክርን እያ ትህብ ካብ ግዜ ናብ ግዜ ክመፀኒ ከሎ ኣነ ፅን ኢለ ዝሰምዖ ዝጠቕመኒ ኣሎ ገለ ካብቲ ዝበለቶ ንኣብነት ግዜኻ ክትቋፀረሉ ትኽእል ኣብዚ እዋን እዚ እቲ ግዜስ ክቋፀሮ ዝኽእል ኮይኑ ይስማዓኒ ኣሎ ክትብል ከላ ዋይ እንቋዕ ፈጠረል ክብላ ኣነ ኣብ ኣርባዕታት ንሃለኹ ከለኹማን ክርዳኣኒ ይከኣለን ኣሎ ምስ ግዜ ምፅብፃብሲ ዓቕልና ኣፅቢ ይብልና ምክንያቱ እቲ ግዜሲ ከመይ ኢሉ ይኸይድ ክሳብ ሕጂ ተረዳእናን ኣሎ ዳርጋ ኣነ ሕጂ ኣየማርኒ ኢለ ተወዲዩ በቃ እቲ ግዜ ዝኸደ ይኸይድ ዕዝር በል ኣነ ዝከኣለኒ ይገብር ኣለኹ ኢለ ዝሓፍትና ዝሃበቶ ምክሪ ግን ወዝ ቨሪ ብሪልየንት ketኩም ስምዕዋ ኣተባብዕዋ ከምዚ ዓይነት ሞቲቬሽን ወይ እውን ምክሪ ናይ ሂወት ዝህቡ كم تزدل الدقف سلا زي ركب تم خرطات نات في أي زخيد زلو سلا زي let's help our sister توم ديت فلتو دما قالوني ساندياغو ونيا من ساندياغو تفتو دما let's help her let's go غنيخا أي دعباس مرا فرد لك وانو خوكا أي سلمات خديمة نقول قول سنبت الرا درهان حزبكا أي نزان تررتي زي شبر دمسي الرا سبعي سبيكا مسكوت فنكيتا الرا دستا سنيقا أنا
سقا سايرا ميلين حوي كرسو ساكاريا برتون عبر وندمسس دنكي قومي دحوي أغلي ليش الماتي زبانات خاني دخلك يا لبي